መሰል ኣለዎ። ህዝቢ ንምግዛእ ዝቐርብ ዝኾነ ምኽንያት ንጹግን ተሰዓርን እዩ። ምድርን ሰማይን ዝተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣዱ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናትካ ሸዲድካ፣ ተጋዳላይ ዝብሉኻስ እንታይ እዩ ፍጥረታይ? ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣዱ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናትካ ሸዲድካ፣ ተጋዳላይ ዝብሉኻስ እንታይ እዩ ፍጥረታይ? መብራት ሃይለ ናምበር 1፣ ስምረት መንገሻ ከም ወዲ ዓራዊት መሮር ካብ ትቕመጥ፣ ተኽለኣብ ኣቦይ ናምበር 3፣ ሚሉ ቦይ ናምበር 4፣ ተስፋጋብር ገንዘቡ ናምበር 5። ረቢቡ ወፂኡኳ ኣይፈልጥ። ታምን ብርሕኻ ኣይትወድን። ከም ትዕወት ታምን መሊስካ ተሓንን። ብትዕቢት ዓዊሮም ቡምባረ ትስዎም። ንጉሱን ጥበብካ ብባጫ ይዕይቆም። ከም ወራዶ መርዓ ኮና ኣቦ ናምበር 6፣ ዮናስ ደሴት ናምበር 7፣ ገዛኢ ያሬድ ናምበር 8። ዝሓቁኻ ፍጹም ካብ ትርኢት ናይ ዓለም። ዝሓቁኻ እምበር ፍጹም ካብ ትርኢት ናይ ዓለም። ክገጹኻ ካብ ርሑቕ ወዮም እቶም ሰዲድካዮም። ፋይዳ ይብሉን ምኩ ሓናኒ ሓቲ ወሳኒ። ክገጹና ካብ ርሑቕ ወዮም እቶም ሰዲድካዮም። ፋይዳ ይብሉን ምኩ ሓናኒ ሓቲ ወሳኒ። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣዱ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናትካ ጨቢጥካ፣ ጽዮን ግርማይ ናምበር 9፣ ጆን ከሰተ ናምበር 10። ናደው እዚ። ሰላም፣ ሰላም፣ ማሕበራዊ። ኣየናይ ፍጡር መዝገብካ ንጽህ፣ ቀይሕ ኣምላኻን ትርፎ ክላሓስ። ጀነራላት ሶቭየት ኣቢልካ ይሃነን፣ ውጥን ናይ ክረምሊን ጌርካዮ ክነን። ውጥን ናይ ክረምሊን ጌርካዮ ክነን። ዋጋ ናይ ዝኩሉ ነዊሕ ተጋድሎ። ቤላ ትኩ። ናይ ዝኩሉ ሓፋሽ ሰመረ ተኽለማርያም። ኣብ ጃኻ ሓርነት ዮናስ ማይል። ሎላ ማኑኤል። ኩላኹም ሰላም፣ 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 መርሓባ ኩልኹም። ራህዋ ንኸፍተላስ ሓንቲ መዓልቲ ኣላ። ራህዋ ንኸፍተላስ ሓንቲ መዓልቲ። ምኩ ሓናኒ መብሓቲ ወሳኒ። ክገጹና ካብ ርሑቕ ወዮም እቶም ሰዲድናዮም። ፋይዳ ይብሉን ምኩ ሓናኒ መብሓቲ ወሳኒ። ሳባና ቡቴ፣ ስካርያስ ማር፣ ስቴላ ቢያ ማማ፣ ቤን ኣስመሮም። ፋይዳ የብሉን ምኩ ሓናኒ መብሓቲ ወሳኒ። ፋይዳ የብሉን ምኩ ሓናኒ መብሓቲ ወሳኒ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉና ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ እሞ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ብሓበራ ሰላም ሰላም፣ ከመይ ኣምሲኹም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት ኣርእስትና ትማሊ ሒዝናያ ዝመጻና ቀዳማይ ክፋል፣ ሎሚ ኸኣ ካልኣይ ክፋል ብኣይና ክነምሲ። ናይ ሎሚ ምሸት ኣርእስትና ነታ ናይ ትማሊ እየ ክደግመልኩም። ተጠቀምቲ መራኸቢ ብዙሃን ሃገራዊ ንቕሓትና ኣብ ከመይ ደረጃ ኣለና እዩ ዝብል። ሕጂ ተጠቀምቲ መራኸቢ ብዙሃንሲ ሃገራዊ ንቕሓትና ኣብ ከመይ ደረጃ ኣሎ? ቀዳማይ ክፋል ትማሊ ገለ ጨፍ ኣቢልናዮ፣ ሎሚ ኸኣ ንዓኹም ክገድፎ እየ። ከምቲ ልሙድ ሃይ በሉኒ። ባዕልኹም ከኣ ቻርጅ እንተዘይመሊእኹም ከምዛ ዝበልኩኹም እየ ሕጽብጽብ ኣቢልካ ምውራድ እዩ። ስለዚ ነቲ ግዜና መታን ክንጥቀመሉ ናይ 1 ሰዓት ፕሮግራም ስለ ዘለና ኣብ ፕሮግራምና ኸኣ ኩሉ ግዜ ተጠቀምቲ ናቱ ክንከውን ሃይ በሉኒ ኢኹም። ስጋብ ሃይ ትብሉኒ ኸኣ መቸም ኦኬ፣ ግርም ርኢኹም፣ ርኢኹም፣ ርኢኹም። በዓል ሓንቲ በትሪ፣ በዓል ሓንቲ በትሪ መጺኣ ኣላ። ግዜና ክንጥቀመሉ፣ ካልኦት ተለኹም እውን ብድሕሪ ኣሪጋ ሓዙ ማለት እዩ። ሃይ በሉኒ፣ ግዜ ክንጥቀመሉ። ዘውዲ ገብረ ኣምላኽ በዓል ሓንቲ በትሪ። መርሓባ፣ መርሓባ፣ በዓል ሓንቲ በትሪ ከመይ ኣምሲኺ? መርሓባ፣ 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 በዓል ሓደ በትሪ። ትሕሾ፣ ትሕሾ፣ ከመይ ኣምሲኻ? መርሓባ፣ መርሓባ፣ ኩሉ ሰላም እዩ። ሰላም ድዩ ኩሉ? ኩሉ ሰላም፣ ሰላም፣ ኣማን ሰላም እያ ዘላ መሬት። ሕራይ፣ ደይ ንዚ እንታይ ንደሊ ኣለና? ብሓጺሩ ናይ ሎሚ ምሸት ኣርእስትና እንድሕር ተኸታቲልክዮ፣ ጽቡቕ ተዘይኮነ ክደግመልኪ፣ ኣብኡ ኣተኩርኪ እንታይ ትብልና? መርሓባ፣ ተደገምካለይ እውን ኣይጽላእን እዩ። ሕራይ እንታይ እዮም ተጠቀምቲ መራኸቢ ብዙሃን ወይ ሶሻል ሜድያ ዘለና ሃገራዊ ንቕሓትና ኣብ ከመይ ደረጃ ኣሎና እያ ትብል ናይ ሎሚ ምሸት? መርሓባ። መጀመርያ ንኹልኹም ደቂ ኤረ ኣናብስ ምስ ዋዕሮታት ከመይ ኣምሲኹም እብል። ካብዚ ቀጺለ ኸዓ፣ እንታይ እቲ ንስኻ ኩሉ ነገር ስለ ባዕልኻ ክትገልጾ ካብኡ ተወሳኺ ገለ ክንብል እምበር ደሓን እንታይ ዘድሊ ኮይኑ ግን ከማኣ ደኣ ኣይትበሊ፣ ከማኣ ደኣ ኣይትበሊ፣ ንዓ ደኣ፣ ንዓ ደኣ፣ ከማኣ ደኣ፣ እተውያ ደኣ፣ ያላ ደኣ። ደሓን፣ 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 ዘርክበሉ ኢኻ ንኹሉ። ጸገም የብልካን፣ በዓል ሓደ በትሪ ሓወይ ክቡር ጅግና። ኣራይ፣ ቀጽሊ። ወሪድኩም ኢኹም፣ ግን ገለ ክንብል ደሓን። ኣራይ፣ ቀጽሊ። እዚኣ ሓንቲ ጽብቕቲ ነገር ትብላ እንታይ ኣላ፣ ሄኖክ ሓወይ ክቡር? ኩሉ ባንዴራ ተኸዲኑ፣ ከበሮ ሒዙ ዝዘለለን ባንዴራ ሒዙ ዘንበልበለን ሰብሲ ንቑሕ ኣይኮነን ትብል ቃል፣ ጽብቕቲ ቃል ኣላትካ ማለት እዩ። እዚ ሕጂ ምግምጋም ናይ ሃገራዊ ንቕሓት ስለ ከነዕቢ ዘለና ኢኻ እዚኣ ከም ኣብነት ተምጽኣ። ምኽንያቱ ኩሉ ኣነ ሃገራዊ እየ በሃሊሲ ናይ ብሓቂ ነቲ ሃገራዊ ስነ ሓሳብሲ ተረዲእዎን ርዒምዎንሲ በቲ ሃገራዊ ስነ ሓሳብሲ ተመሪሑ ይኸይድ ኣሎ ዶ ዋላ ጨርቅን ባንዴራን ጥራይ ኣንበልቢሉ ስለ ዝኸደ ተረዲእዎ ኣሎ። ኣብዚ ኢና ሕጂ ድምፂ መፀኒ ኣሎ። ካባኻ ድዩ ካባይ? ኣይ፣ ካባኺ እምበር በዚ ንጹር ኣሎ ግን። ጽናሕ። ሕጂ እዛ ኣበሃህላ ናትካ እዚኣ ኣነ ናይ ብሓቂ እየ ዝፈትዋ፣ ደስ ትብለኒ እያ። ምኽንያቱ Thank you። ሃገራዊ ዘብሎ ንሓደ ሰብሲ እንታይ እዩ? ድሕሪ ኢላ ስለምንታይ እዩ ሃገራዊ ትብሎ? ሓደ ሃገራዊ ሰብሲ ብዛዕባ ሃገር እዩ ዝሓስብ ክትብል ከለኻስ እንኮላይ ብዛዕባ ኣብቲ ውሽጢ ሃገር ዝነብር ዘሎ ህዝቢ ዝሓስብን ካብ ደገ ወፂኡ ዝሓስብን ሰፊሕ ኣረኣእያታት ዘለዎ ካብ ደንበይ ደንበኻ፣ ካብ ቃጽዖይ ቃጽዖኻ፣ ካብ ጸቢብ ኣረኣእያታት ሓሊፉ ብሃገራዊ ዝሓስብ እንድሕር ኮይኑ ሰፊሕ ኣጠማምታ ስለ ዘለዎ ኣብ ሃለየ ተለየን ኣብ ቀንጠመን ቅንጣት እውን ግዜን እዋንን የብሉን። ነዚ ስለ ዝኾነ ኢና ከዓ ኩሉ ግዜ ንሕና ሃገራዊ ኣተሓሳስባ ከነማዕብል ኣለና ንብል። ንደቂ ሰባት ክንጠቅሞም እንተኾይንና ከምቲ ኩሉ ግዜ ንብሎ ንሓደ ሰብ ሓሳብ ምስ ሓሳብ ጥራይ እዩ ዝገብር። ሓደ መስተውዓሊ፣ ሓደ በሊሕ ሰብ እንታይ እዩ ዝገብር? ንሓሳባት ብሓሳባት ጥራይ ክገጥሞ እዩ ዝፍትን እምበር፣ ንሓሳባት ብሰብ ዝበልዎን ብኻልእ ዝተዛረቦን ገይሩ ክገጥሞ ኣይክእልን እዩ ማለት እዩ። ስለምንታይ ኢና ሓሳባት ምስ ሓሳባት ንሰባት ክንገጥሞም ዘይንኽእል እንድሕር ኮይና፣ ድኹም ኣተሓሳስባ ዘለዎ ሰብ፣ ዘይነቕሐ ሰብ፣ ንቑሕ ዝበሃል እንታይ እዩ? ንቑሕ ዝበሃል እኮ ንገዛእ ርእሱ ኣነ መን እየ? ኣነ እንታይ ይገብር ኣለኹ? ኣነ እንታይ ይሰርሕ ኣለኹ? ኣነ ኣብ ምንታይ ውዕል ኣለኹ? ኣነ መን እየ ኢሉ ንነብሱ ዝሓስብን ከለኻ ማለት እዩ። ካብ ካልእ ሰብ ምዃን ክንጥንቀቕ ይግባኣና። ሃገራዊ ንቕሓት ዝበሃል ክትገልጾ ኢኻ ንስኻ ጽቡቕ ጌርካ፣ ካባኻ ንላዕሊ እውን ክገልጾ ኣይክእልን እየ። ስለዚ ብሰብ ዝበሉኻ ተመሪሕካ ትኸይድ ተኾንካ፣ ዘረባ ዘባታት ተቀባብል እንድሕር ኮንካ፣ ሓሳዊ እንተኾንካ፣ ሎመኛ እንተኾንካ፣ ኣብ ዘይምልከተካ ጉዳይ ኣቲኻ ሃለየ ተለየ ትበሃል እንተኾንካ፣ ዋላ ባንዴራ ንበልብል፣ ዋላ ክዳን ናይ ባንዴራ ተኸደን፣ ዋላ ሃገራዊ ኢለ ብኣፍካ ይፀርሕ፣ ንስኻ ንነብስኻ መሲልካ ስለ ዘይትኸይድ፣ መን ምዃንካ ንነብስኻ ስለ ዘይትፈልጣ፣ ሃገራዊ እውን ክብለካ ኣይክእልን እዩ ዝብል ኣረኣእያ ኣለኒ ማለት እዩ። ሕጂ ኣተሓሳስባና ጥራይ ከነስፍሕ ክንክእል ኣለና፣ ክንነቅሕ ክንክእል ኣለና፣ ብሓንጎልና ክንሓስብ ክንክእል ኣለና። ነቶም ካልኦት ሰባት መሲልና ክንከይድ የብልናን። ሓሳብ ሰባት ክንገጥሞም ይግባኣና ይብል ማለት እዩ። ኣብዚ ዘለኒ ናተይ ኣረኣእያ ብዛዕባ ሃገራውነት። ካልእ ከዓ ተወሳኺ ክብላ ዝደሊ ንእሽተይ ነገር ኣላ፣ ዕድል ትህብካኒ ክቕፅል። ኦኬ፣ ቀፅሊ፣ ቀፅሊ፣ ቀፅሊ። እወ፣ ካልእ እንታይ ኣሎ? ንሕና ከም ኤርትራውያን ናትና ባህልን ናትና ስነ ምግባርን ኣለና ኣብ ማሕበራዊ ህይወት። ብዛዕባ ማሕበራዊ ህይወት እውን ቅድሚ ሕጂ ሰፊሕ ርእይቶታትን ተዛቲናሉ ነርና ኢና። ሓደ ሰብ ብባህሪኡ ክገብሮ ዝግብኦ ክብርታት ወይ ከዘውትሮ ዝግብኦ ክብርታት ኣሎ ማለት እዩ። ሕጂ ብፍላይ ኣብዚ ኣብ መንጎ ክልተ ፆታ ዝግበር ናይ ፍቕሪ ይኹን ናይ ርክብ ይኹን ናይ ካልእ ነገራት ተውህቦ ስለ ዘለና ንሕና ከም ደቂ ሰባት፣ ስምዒት ስለ ዘለና ከም ደቂ ሰባት፣ ነንሕድሕድና ክልተ ኣንጻር ፆታ ክንፋቐር ዝነበረን ዘሎን ንቡር እዩ። ብኣና ዝተጀመረ ዘይኮነስ ብኣዳምን ሄዋንን ዝተጀመረ፣ ብድሕሪኡ እውን ዝቐፀለ፣ እዚ ሕጂ ዘሎ ሕብረተሰብ ኣብ ዓለም ዝፈጠረ ስለ ዝኾነ፣ ፍቕሪ ኣብ መንጎ ክልተ ፆታታት ኣሎ። ንሕና ግን ኣብ ዝተፈላለየ እዋናት ናይ ፍቕሪ መግለፂታት ብዝተፈላለየ መንገድታት ደቂ ሰባት ይገልፅዎ እዮም። ኣቦታትናን ኣዴታትናን ከመይ ገይሮም ይገልፅዎ እንድሕር ኮይኖም ነይሮም፣ ንዓና ኣይርኢናን እዮም ነይሮም። እቲ ፍቕሮም ብኸመይ ይገልፅዎ? ፍቕርን ስኒትን ከም ዘለዎ፣ ክዛረቡ ከለዉ፣ ክቋየቑ ከለዉ ንሕና ከይንሰምዕ፣ እንደገና ክሰምዑ የብሎምን ይብሉ፣ ይሕብሩ ማለት እዩ። ሕጂ እቲ ፍቕሪ ብጋህዲ ከምዚ ንሕና ሕጂ ኣነ ፍቅረካ ዶ ንስኻ ፍቅረኒ ዶ ገለመለ ዝብል ቁሩዕ ዘይኮነ፣ ብውሽጦም ግን ኣዝዮም ጽኑዓትን ኣዝዮም ፍቁራትን ክሳብ ንኽልቲኦም ነብሶም ዘተሓላልፉ ዝኽእል ፍቕሪ ኣብ መንጎ ስድራ እንድሕር ኣሎ፣ እታ ስድራ ቤት ንገዛእ ክሳብ ፍቕሪ ዝዓሰላ ስድራ ኮይና እያ ትዕንብብን ተብልን። ሕጂ እዚ ነገራት እዚ ዝፈጠሮ ሪሌሽንሽፕ ዝምድናታት እዩ። ንገዛእ ርእስና ንሕና ኤርትራውያን ንሕና ኣብ መንጎ ንሕና ኣዝዩ ጽኑዕ ዝኾነ ምትእስሳር እዩ ዘለና። ብኤርትራዊ ፍቕሪ ዝተሃነጽና፣ ብኤርትራዊ ስነ ምግባርን ክብርታትን ዝተሃነጽና ክቡራት ህዝቢ ኢና። ኣብ ኤርትራ ሲ ምንዝርና ኣይፍለጥን እዩ። ምንዝርና ከም ዕዳጋ እውን ኣነ ኣጋጣሚ ዝነበርኩ እዋን ኣይረኣኹን። ብገንዘብ ተዋሂበን ዝምንዝራ ደቂ ኣንስትዮ እውን ኣይነበራን ክብል ዳርጋ ይኽእል። ምናልባት 1% እንተነይረን ወይ ነጥቢ ገለ ሚእታዊት እንተነይረን ብብዝሒ ነይረን ክንብል ኣይንኽእልን ኢና። ምኽንያቱ ሓደ ምዕቡል ስልጡን ሕብረተሰብ እንድሕር ኮይኑ ዋላ ኣብቲ ዝገብሮ ኣካይዳን ኣብቲ ዝገብሮ ኣረኣእያን ዋላ ኣብቲ ዝገብሮ ርክባትን ምስ ካልኦት ሰባት ብፍቕርን ስምዒታትን ተደፊኡ ደኣ እምበር ነብሱ ገንዘብ ዳርጋ ኣይሸይጥን። ነብስኻ ምሻጥ ገንዘብ እታ ዝኸፍአት ኣብ ዓለም እከይ ተግባር እያ ማለት እዩ። ዋላ ንደቂ ኣንስትዮ እውን ጽቡቕ ኣይኮነን፣ ዋላ ንደቂ ተባዕትዮ እውን ጽቡቕ ኣይኮነን። ገዛእ ርእሶም ደቂ ተባዕትዮ ኣብዚ ዘለናዮ ዘበን ዝነብሶም ዝሸጡ ኣይሰኣኑን እዮም። ብዝተፈላለየ ምኽንያታት ማለት እዩ። ምስዚ ሕጂ ናይ ግብረ ሰዶም ዘሎ ካልእ ካልእ ነገራት ዘለናዮ ማለት እዩ። ሕጂ ኣብዚኣ ከጥቅሰላ ደልየ ዘለኹ፣ ኣብዚ ናይ ቪድዮ ሴክስ ዝግበር ፊልምታት ማለት እዩ። ኣብዚ ፖርን ሴክስ ዝበሃል ብዙሕ ሚልዮናት ገንዘብ ዝርከበሉ፣ መዓት ነገራት ዝካየደሉ ኣሎ ማለት እዩ። ኣብኡ ድሕር ኣሊኻ ብዙሕ ነገራት ክትርኢ ትኽእል። ሕጂ ንሕና ከም ኤርትራውያን እሞ ኣብ ንሕና ባህልን ኣብ ንሕና ስነ ምግባርን ክብርታትን ኣብ ከምዚ ዋልታእሲ የጸብቐልና ዶ የሕምቐልና፣ መልክዕ ኣለዎ ዶ የብሉን፣ ብገንዘብ ክንሽየጥ ይግብኣና ዶ ኣይግብኣናን? እሞ ንሕና ምስ ጎረባብትና ዘለዉ ሃገራት ይገብረና። ንሕና ቅድሚ ሕጂ ንፈልጠ ናይ ሃገር ደኣ እምበር መብዛሕትአን ኣመንዝራታት ካብ ሃገርና ወፃኢ እየን ዝመፃ ነይረን። ከባቢና ዘለዋ ሃገራት ብፍላይ ከዓ ካብ ትግራይ ኣዝየን ብዙሓት ዝኾና ኣመንዝራታት፣ ሰግረሽታት ከፊተን ኣብ ኤርትራ ክምንዝራ ይመፃ ከም ዝነበራ፣ ብገንዘብ ይምንዝራ ከም ዝነበራ፣ ከምዘን ሰባት HIV ኤድስ ከም ዝለከማ ከም ዝገበራ ንፈልጦ እዩ ማለት እዩ። ሕጂ ሴክስ ካደር ስለ ዘይብሉ ፍሉም ስለ ዝኾነ፣ ብፍላይ ከዓ ደቂ ተባዕትዮ መብዛሕትኦም ውሑድ ዝኾነ ፆታዊ ርክባት ስለ ዘይገብሩ፣ ኣብዚ ብዙሕ ፈረስታትን ካልእ ናይ HIV ኤድስ ነይሩ እዩ ዝብል። ሕጂ እዚ ኩሉ ጎዲሉ እዩ ዘሎ ንብል ኣለና። ሕጂ ግን ካልእ ዘይፍለ፣ ምስ ባህልና ዘይከይድ፣ ምስ ስነ ምግባርና ዘይከይድ፣ ልክዕ ከምዞም ናይ ካልኦት ዓለማት ዝገብርዎ የኣይ ምዕባለ ተቆፂሩለይ ብቪድዮ ሴክስ እንዳገበርካ፣ እዛ ከባቢኻ ዘለዋ ደቂ ኣንስትዮ ማለት እዩ፣ ሴክስ ትገዝእ ብገንዘብ። ንምንታይ ኢኻ ሴክስ ብገንዘብ ትገዝእ? እንታይ ዕላማ ስለ ዘለካ? ኣብ ቪድዮ ኣይትፈልጠን፣ ገፀን ርኢኻየን ኣይትፈልጥ፣ መን ምዃነን ኣይትፈልጥ፣ እንታይ ምዃነን ኣይትፈልጥ። ብቪድዮ ሰብ ክስሕበካ ይኽእል ድዩ? ፍቕሪ ብኸመይ እዩ ዝምስረት? ፍቕሪ ብገፅ ምርኣይ ድዩ ዝምስረት? ተራኺብካ ዲኻ ትምስርቶ? ብኸመይ እዩ ዝመፅእ? እንታይ ዓይነት ክፍለ ዘመን ኢና ኣርኪብና ዘለና? ብፍላይ ከነስተብህለሉ ዝግብኣና፣ እዞም ኤርትራውያን ደቂ ተባዕትዮ ከነስተብህለሉ ዝግብኣና፣ ሴክስ ብገንዘብ ፈፂምካ ኣይትገዝኦን ኢኻ። ሴክስ is free gift፣ ህያብ እዩ። ብዝኾነ ጓል ኣንስተይቲ ዘፍቀርካያ ርክብ ክትገብር ሓደ ፍሉይ ተውህቦን ጸጋን ደኣ እምበር ብገንዘብ ዝግዛእ ኣይኮነን። እሞ ንዘይትፈልጠን ደቂ ኣንስትዮ ብቪድዮ ተቃሊዐን ክመጽኻ ከለዋ፣ ቪድዮ ጌርካ ዘይተኣደነ ገንዘብ ምኽፋልን ምጥፋእሲ እንታይ ረብሓ ስለ ዘለካ፣ ብኣካል ዘይትረኽቦ ነገር። ካብቲ ሓደ ክገርመኩም፣ መጽናዕትታት ዘረጋገጽዎ፣ ብኣካል ንዘይትረኽቦ ሰብ ሴክስ ምፍጻም ጭንቀት ናብ ሓንጎል እውን ከስዕብ ይኽእል እዩ። ዝተጨነቐ ሓንጎል ኣእምሮን ከዓ ኣብ ምንታይ እዩ ዝኣቱ? ድሕሪ ነዊሕ እዋናት ኣብ ዘይተደልየ ሳዕቤናት ወዲቑ እውን ኣብ ሓደጋታትን ኣብ ዘይተደልየ ሕማማትን እውን ከቃልዓካ ይኽእል እዩ። ሕጂ ካብ ከምዚ ዓይነት እዚ ስነ ምግባራት ክንዕቀብን ክንቁጠብን ክንክእል ኣለና። ኣይተፍቅር ማለት ኣገባብ ኣለዎ፣ ክብርታት ኣለዎ፣ ኣካያይዳ ኣለዎ፣ ካልእ ኣለዎ። እዚ ሕጂ ግን ማዕቢሉ ዝበሃል ዘሎ ጉዳያት ንሰምዖ ዘለና ብከምዚ ዓይነት መንገዲ እንዳገበርካ ብቪድዮታት ሴክስ እንዳገበርካ ሴክስ ክትገዝእን ካልእን ምሕታት እሞ ምሳኻ ዘይትፈልጠን፣ ብፍላይ ኢትዮጵያውያን መኻዕበቲ ገንዘብ ዝገብርኦ እየን ምስ ሴክስ። መዓት ኣሽሓት ገንዘብ እየን ዘእትዋ። ስግረቶታት ከፊተን ገንዘብ ሰብ ወዲኤን ማኪንኦም ዝሸጣ፣ ገንዘቦም ዝሸጣ፣ ክንደይ ደቂ ተባዕትዮ ዛንዛን ዘበላ እየን እዚኣተን። ትፈልጥዎ ዘለኩም ክቡራት ኣሕዋት፣ ካብ ከምዚ ዝኣመሰለ ዓይነት ኣካይዳ ክንፍታሕ ክንክእል ኣለና። እቲ ባህሪ ዘሎ ባህሪ ዝፈጠሮ ነገር ብባህርያዊ መንገዲ ብኣገባብ ክትጥቀመሉ ከለኻ እዩ መልክዕ ዘለዎ ደኣ እምበር፣ ካብ መልክዕ ዘይብሉ ኣከያይዳታት እዚ ክንእለ ይግብኣና፣ መንገድና ከነቕንዕ ይግብኣና። እንታይ እየ ዝገብር ዘለኹ ክትሓስብ ዝግብኣካ። ከምዚ ኩሉ ግዜ ዝብል ኣነ እንታይ እየ ዝገብር ዘለኹ ኣብዚ እዋናት እዚ? እንታይ እየ ዝሓስብ ዘለኹ? ናበይ ገፀ እየ ዝኸይድ ዘለኹ? እዛ ዝገብራ ዘለኹ መንገዲ ትሰርሓኒ ዶ ኣይትሰርሓንን ዶ? እሞ መንእሰይ ኮይንካ ንነዊሕ ንርሑቕ ግዜ እናጠመትካ ከለኻ ኣብ ከምዝን ወዲ ከምዝን ዘይተደልየ ነገራት ብኣካል ክትረኽቦን ከተመሓድር ዘይትኽእል፣ ብቪድዮ ዝተሰነየ ካልእ ዘይድሊ ነገራት ምግባር ምትዓል እሞ ብገንዘብ ምትዓል ካብ መኽሰብቱ ሳዕቤኑ ስለ ዝበዝሕ እዚ ክንመሃረሉ ዝግባእ፣ ኩላህና ዓገብ ክንቃለሉ ዝግባእ ካልኣይ ጀሚርካ ማለት እዩ። እስከ ተግባር ስለ ዝኾነ ነብስና ዓቂብና፣ ነብስና ኣሪምና፣ በቲ ሕጋዊ፣ በቲ እግዚኣብሔር ኣምላኽ ዝፈቕዶ መንገዲ እንተኸድና ይሓይሽ። ኣብ ከባቢኻ ዘለዉ ሰባት ኣስተውዒልካ፣ ቁሊሕ ኢልካ ምስኦም ዝምድናታት ርክብ ብህያው ዝኾነ መንፈስ ክትገብር እቲ ዝበለጸን ዝሓሸን ኮይኑ ይስምዓኒ ኣሎ እሞ፣ ካብ ከምዝን ወዲ ከምዝን ርግብ እንተበልና ይሓይሽ ይብል። ዕድል ዝሃብካኒ በዓል ሓደ በዚ ሓወይ ክብረት ይሃበለይ። ኣብዚኣ ወዲአ ኣለኹ። ዝተረፈ ባዕልኻ ምላኣዮ፣ ንስኻ ተረፋ ይኮንካ። ቴንክ ዩ። ኣነ እውን ብስመይን ብስም ኩሎም ተኸታተልቲ መደብና መደብ ደቂ ሓደ ልቢ በዓል ሓንቲ በትሪ ኣነ እውን ልዑል ምስጋና ክብርን ጻዕሪ የቐንየለይ ብልቢ የመስግን። ቴንክ ዩ። መርሓባ፣ መርሓባ፣ ዕድመን ጥዕናን ሃበለይ ክቡር ሓወይ። ኣሜን። ሓሳብ ቴንክ ዩ። ሓስበልካ። መርሓባ። ቴንክ ዩ። መርሓባ። ሓራይ። ናቕፋ ዓባይ። ናቕፋ መስመርካ ኣይሰርሕን ኣሎ። ካልእ ኦኬ። ኦኬ፣ ናቕፋ ኣይሰርሕን ኣሎ መስመርካ፣ በዚ ሓላፊ ከልኣኒ ኣሎ። ብዝኾነ ሕራይ እቲ ግዜ ክንጥቀመሉ፣ በዚ ክንጅምር ኢና ማለት እዩ። ትማሊ ካልኣይ ክፋል ስለ ዝነበረ ሕራይ እምበዓር ምናልባት ብፀይቲ በዓል ሓንቲ በትሪ ኩሉ እቲ ክብሎ ዝፀናሕኩ ዝልበይ ዘሎ ተሮግ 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 ኣቢላቶ፣ ብፍላይ ኣብዚ ድሕሪት ዝተዛረበቶ ኣዝዩ ኣገዳሲ ዝኾነ ደሓን ክደግመልኩም። ምናልባት ድምፂ ይድገመና ፀኒሑ ክትብሉ ፀኒሕኩም ኣብ መንጎ ምቑራፅ ሰብ ዘይፈቱ እያ ንኸዓ ሕራይ ምናልባት እቲ ሃገራዊ ንቕሓትና ኣብ ምንታይ ደረጃ ኣሎ ንዝብል ኣብ ዝተጠቀምቲ ሶሻል ሚድያ ከምዚ ትማሊ ዝገለፅናዮ ዳርጋ ትሕቲ ዜሮ እዩ። ሕጂ ንኩሉ ሰብ ክጥንቅፍ ኢለ ኣይኮንኩን፣ ግን ከምቲ ዝድለ ኩሉ ግዜ ከምቲ ዝድለ ሕራይ እስኪ ናቕፋ መስመርካ ሕማቕ ኣሎ። ኦኬ፣ ኣቲኻ ኣለኻ ሕጂ። ሃሎ ናቕፋ። መርሓባ፣ ናተይ መስመር ሕማቕ ጸኒሑ፣ ሄጋ ሓወይ። እወ፣ ቀጽል ሕጂ፣ ቀጽል። ያ፣ እታ ርእስቲ ንዐ፣ ንእሽተይ ግን ድገመለይ እሞኒ፣ ምኽንያቱ ኣነጽር ቢለ እቲ ሕቶ ከዓኒ ነቶም ሰማዕቲ ተጠቀምቲ መራኸቢ ብዙሃን ሃገራዊ ንቕሓትና ኣብ ከመይ ተጠቀምቲ መራኸቢ ብዙሃን ሃገራዊ ንቕሓትና ኣብ ከመይ ደረጃ ኣሎና? ያ፣ ጽቡቅ እያ። ብጣዕሚ ሰላም በለለይ ቅድም፣ ሽዑ ኣብ ሬድዮ ክኣቱ። ሕራይ ሰላምታኻ ጣዕሚ። ከም ኤርትራውያን ኩላትና ንከባበር ንተሓባሓበር ኢና። ምኽንያቱ ሓደ ክውጻዕ ሓደ ክግዳዕ ከሎ ደስ ኣይብለካን እዩ። ኣብ ናትና ማስ ሚድያ እንድሕር ክትመጽእ ኮይንካ ግን ናይ መጨረሻ ድሒርና ኣለና እየ ዝብል ኣነ ሕጂ። ኤርትራውያን ማለት እዩ። ኤርትራውያን ኢና መዓንጣና ሽጥ ኣቢልና ንጽዕር ዘለና ሰባት ናይ መጨረሻ ድሒርና ከም ዘለና እየ ዝኣምን። ድሕረትና ከ እንታይ ይመስለካ ሄጎ ሓወይ? ኣነ ኣብዚ ኣነጺረ ክዛረባ ሕጂ እውን፣ ምኽንያቱ እቲ ዝወርደና ዘሎ ግፍዕን እቲ ዝወርደና ዘሎ ጸቕጥን እቲ ዝወርደና ዘሎ ኣብ መሰንጀር ጸርፍታትን እቲ ኣብ ፌስቡካት ስእልታትና ኣውፂኦም ዝሓምሉና ዘለውን ገዲፍና ኣብቲ ላዕሊ ላዕሊ ዘገድሰና ጥራሕ ኢና ንስጉም። ከም ኣነ ወዲ ተኽላይ ማለት እዩ። ሕጂ ኣነ ምሳኻ ሄኖግ እንድሕር ኣነ ምሳኻ ሰጢመ እንድሕር ሰሪሐ እዚ እቲ ማስ ሚድያ ዝበሃል። ኣነ ከም ወዲ ተኽላይ ማለት እዩ። ኩላትና እዞም ማስ ሚድያ ንወፅእ ሰባት ኣብ ሓደ ጥርኑፋት ኮይንና ኣብ ሓደ ማሕበር ኮይንና እታ መዓልቲ በብጉጅለና እንተንወፃ ነርና ግን ልዕሊ 3500 ህዝቢ ኣብ ሓደ ለይቲ ሃገራውያን መጥረየና ይብል ኣነ ሕጂ። ከም ኣነ ማለት እዩ። ሄኖግ በይንኻ ሓደ ኢኻ ትምፅእ፣ ሓደ ብሰሙን ከተምፅእ ኢኻ። ኩላትካ ተጠርኒፍካ ግን ኣሽሓት ኢኻ ተምፅእ። ኣነ እውን ከምኡ ሓደ እየ ደምፅእ ወይ ክልተ እየ ደምፅእ። በይነይ ኣምፅአዮ ትርጉም ዘለዎ ነገር ኣይኮነን። ኣነ ኣምፅአዮ ሄኖክ ሓደ ትምህርቲ፣ እቲ ሓደ ሓደ ትምህርቲ፣ እቲ ሓደ ሓደ ትምህርቲ እንድሕር ሂብዎ ግን እዚ ሰብ እዚ እንታይ ዝኸውን? ልክዕ ኣብቲ ንሱ ዝኣምነሉ ባይታ እዩ ዝኣቱ፣ ወይ ኣብቲ ንሱ ዝጥቀመሉ ባይታ እዩ ዝኣቱ። ንሕና ግን ከም ሃገራውያን ልክዕ ከምዚ ኣዲኣ ጠፍኣታ መሓስእ ከምኡ ኢና ፋሕ ኢልና ዘለና። ብፍላይ እቶም ማስ ሚድያ ንወፅእ ማለት እዩ። በብኢድና ስለ ንወፅእ ዘለና እንተተኻኢሉ ኣብ ሓደ ተጠርኒፍና፣ ሕጂ ኣነ ካብቲ ማስ ሚድያ ይወፅእ እየ፣ ግን ኣነ ምሳኹም ኣለኹ ንሕጂ ኣብ ሰዓት እዚ ማለት እዩ። ኦኬ። ተጠርኒፍና ሓደ ባይታ ፈጢርና ኩላትና ህዝብናን መንግስትናን ኩሉ ዝኾርዓሉ ነገራት ክንገብር እየ ዝሓስብ ኣነ። እዛ ኣርእስቲ ናይ መጨረሻ ናይ መጀመርያን ብጣዕሚ ጽብቕቲ ርእስቲ ኢኻ ኣምጺኻያ። እዚኣ ኸኣ ንኹላትና ነቶም ሃገራውያን ንበሃል ሰባት ትወቅስ ሰብ እያ። ሕጂ ኣነ ሰብ ኢለ እየ ዝግምታ። እታ ማስ ሚድያ ሰብ እያ ንዓይ። ምክንያቱ ህይወት እያ እሳ ንዓይ። ሕጂ ናተይ ማስ ሚድያ ሎማዓንቲ ከፊተ ውዒለ በይነይ ከፊተዮ። ሄኖክ ኔርካ እንተትኸውን ኔርካ፣ እቲ ሓደ ኔሩ እንተዝኸውን ኔሩ እንታይ ክትከውን እታ ማስ ሚድያ? ክትማሙቕ ትኽእል እያ። ሓቀይ? ብራቮ። ኣብዚኣ ጉድለት ናትና ስለ ዘለና እዚኣ ንኣርማ እሞኒ ብድሕሪ እቲ ሃገራውነትና ከመይ ዓይነት ሃገራውነት ክኸውን እዩ? ተዓዘብቲ ጥራሕ ንኹን እቶም ንዕዘብ ሰባት። ምክንያቱ ክምዕብል ድዩ ክደኪ ድዩ ንሪኦ ኢና። ክደኪ ኮነንሲ ኣብዚ ሰዓት እዚ ከማንሲ በቢትካ እንዳኸደ ከማንሲ ኣጥፊእዎም ኣሎ። ኣስእልና ከማንሲ ናቕፋ ዓባይ ቅሬታ ኢሉ ኢሎም ከማንሲ መዓት ፍላወራት ዝሰብሉ ነይሮም ደቂ 50 ደቂ 60 ትማል ምሸት ማለት እዩ። እሱ ግን ኣይኮነን እቲ ሓቂ። እሱ ኣይኮነን እቲ ሓቂ። ሕልሚ ሃገር ልክዕ ሕልሚ ማለት ሕልሚ እዩ። ኣነ ከዓ ልክዕ ኣብቲ ሕልሚ ድሪኦ የጓ ሓወይ ሃገር ከመይ ትኸውን ኣላ ዳ ሓልም እምበር ብሓለምቲ ዝምጎት ሰባት ኣይኮንኩን ኣነ። ግን የጓ ሓወይ ካብ ሰዓት እንታይ ክንገብር ኣለና? ተጠርኒፍናሲ ኣምላኽ ተፈቒድዎ ተጠርኒፍካስ ከመይ ጌርካ ሓደ ማስ ሚድያ ውፂኻ ዓለም ተናውፃ? ኩላትና ማስ ሚድያ ሓንቲ ማስ ሚድያ ውፂናስ ከመይ ጌርና ዓለም ነናውፃ ዳ እዩ ዘገድሰና እምበር በቢኢትካ ዳ ይኸይድ ኣሎ ይውንጨፍ ኣሎ ሃገራዊ ዳ ይሰርሕ ኣሎ። ግን በቢኢትካ ዝኸውን ነገር የለን። ኢድካ ሓንቲ ፀጋመይቲ ኢድካ እንድሕር ጎዲላ ኣሎ ምሸት ከ ድሕር ዘይመፅኣ ኸ ወይ ሄኖጋ የምስየን ሎማዓንቲ ኢለነ ኣብ ገዛይ ክድቅስ እየ። ተረዲኣትካ ኣላ? ሕራይ። እንድሕር ሶኒ ኣባይ ኮይና እታ ማስ ሚድያ ክነግረካ ሓንሳብ ሶኒ እንድሕር ኣባይ ኮይና እታ ማስ ሚድያ እንታይ ኣሎ መስለካ? ናቕፋ ንወፅእ እንዲና ዘለና ብጭራሽ ንወፅእ ኣለና። ሕጂ እውን ካብቲ ንቕሓት ንወፅእ ኢና ዘለና። ሕጂ ከመይ ደረጃ ንቕሓት ኣሎ እንዲና ንብል ዘለና። ሕጂ ናይ ንቕሓትና ተጠቀምቲ ኢና ንብል ዘለና። ሕጂ ኣብ ደረጃ ንቕሓት እስኻ ሕጂ ትብሎ ዘለኻ ኣብ ናይ ሶሻል ሚድያ ክበዝሕ ኣለዎ። ርእይቶ እዩ ሕራይ ይቕበለካ። ኣብ ሓደ ክጥርነፍ ኣለና። ፅቡቅ ርእይቶ ይቕበለካ። ግን ሕፅር ኣቢልካ ግን ኣብታ ፖይንት እንተላትካ ተዛረብካ ፅቡቅ እዩ። ኦኬ፣ ፖይንት ኣላትኒ። ኣብ ማስ ሚድያ ነፍሲ ወከፍ ሰብ ኤርትራዊ ኣብ ማስ ሚድያ ዝወፅእ ሰብ ዕላምኡ ይወቅዕ ኣሎ። ወቂዑስ የብክዮም ከም ዘሎ ጥራሕ እየ ዝኣምን። ምክንያቱ እንታይ እንድሕር ክትብለኒ ኮይንካ በቢኢትኩም ትወፅዎ ዘለኹም መገድታት በቢኢትኩም ከዓ እንትለኽዕዎም ዘለኹም ሰባት ኣብ ፈቆዶ ሩባን ኣብ ፈቆዶ ቁርባን ተፀዲሖም ንሪኦም ኣለና። ምክንያቱ እዞም ኩሎም ንዓና ሆ ሆ ሆ ሆ ዝብሉና ዝነበሩ ዓምን ቅድሚ ዓምን ኣብ ሰዓት እዚ የለውን። ኣብ ሰዓት እዚ ማለት እዩ። ምክንያቱ ዋላ እቲ እዛ ኖርማል እንዲ ትብሎ ሰብ ከውድቕ ሰብ ክትሪኦ ከለካ ኣነ ናይ መጨረሻ ሕጉስ ሰብ እየ። ኣብዚ ከዓኒ ናይ መጨረሻ ዝሕጎሰልኩም ሰባት ኢኹም። ብፍላይ እቶም ማስ ሜድያ ወፂኹም 24 ሰዓት ኤርትራዊ ከዓኒ ስርሑ ገዲፉ ማስ ሜድያ ዝወፅእ ሰብ ከም ዘየሎ ጥራይ 100% ትፈልጥ። እሶም ተኸፊሎም 24 ሰዓት ኣብታ ኢንተርነት ክውዕሉ ከለዉ ሄኖክ ስራሕኻ ወዲኻ ጥራይ ኢኻ ማስ ሜድያ ትከታተል። ስራሕኻ ወዲኻ ክትመፅእ ከለኻ ግን ትዕንዎ በዝሕ እምበር ወላ ሓንቲ ነገር እዕኒኻዮም ኢኻ። እቶም ንሃገር ሙሉእ መዓልቲ 8 ሰዓት ንዓኻ ከውድቑ ላይፍ ወፂኦም 500 800 ሒዞም ዝወዓሉ ምሸት መፂኻ 100 ዲኻ 200 ሰብ ሒዝካ ኣዕኒኻያ ተምሲ። እዚ ጉዳይ እዚ ከዓኒ ማዕረ ክንደይ ዝስዕር ዘሎ ንዓና ንኤርትራውያን ሓድሽ ኣይኮነን። እዚ ትገብርዎ ዘለኹም ብዝኾነ መልክዕ በብቲ ዘለኹሞ ቦታ ከዓኒ ፃዕርን ትዕግስትን ስነ ስርዓትን ከምዛ ዘለኹማ እንድሕር ቀፂላ ንሓንቲ ወርሒ ጥራሕ፣ እዛ ወርሒ እዚኣ ጥራሕ እዛ ማስ ሜድያ ፅቡቅ ጌርኩም ሕዝዋ። ብድሕሪ ወርሒ እዛ ለውጢ እዚኣ እንታይ እያ ክትመፅእ ተተዓዘብ ጥራሕ። ኣራይ፣ thank you ናቕፋ። ምክንያቱ እቲ ኢንፎርሜሽን ኩሉ ነገራት ኣብ ኢድና እዩ፣ ኣብ ኢድኩም እዩ። ኩሉ ነገራት ተወዲኡ እዩ። ወያነ ድያ ዋላ ጅኒ ዕፍሪት እዚ ኩሉ ገንዘባት ተወፍዩ ንዓኣ ተገልቢጦም ይፀርፍዋ ኣለዉ። እቶም ትኸፍሎም ዝነበረት ተገልቢጦም ንዓኣ ይፀርፍዋ ከም ዘለዉ ልዕለይ ንስኻ ትፈልጥ። Thank you፣ የቐንየለይ። You welcome። ኣዝየ የመስግነካ ናቕፋ። Thank you። ሓራይ፣ ካልኦት እኳ ዘለኹም ኣይመስለንን። መወዳእታ ናቕፋ እዩ ነይሩ። ኦኬ። ሓራይ የለን፣ ምናልባት ሕጂ ዋላ ተዘይደወልኩም እቲ ግዜ እውን ከይዱ ስለ ዝኾነ የለን ማለት እዩ። ዋላ ከማን ተትህልዉ ሃብኩም ዕድል። ሓራይ እምበኣር ምናልባት ከምዚ ብፆትና ክገልፅዎ ዝፀንሑ እቲ ሃገራዊ ንቕሓት ክንብል ከለና ትማሊ እውን ስለ ዝገለፅና ሃገራዊ ንቕሓት እንታይ ማለት? ሃገራዊ ንቕሓት ሳዕስዒት፣ ባንዴራ ምኽዳን፣ ምቑናን ኣይኮነን፣ ወይ ብኣፍካ ምልፍላፍ ኣይኮነን፣ ወይ ምስጢር ሃገርካ ምስ ዝኾነ ሰብ ኣምፀቢልካ በፈፍ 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 ኣቢልካ ኣይኮነን። ምስ መን ትዛረብ ከም ዘለኻ ዘይምፍላጥ፣ ዝኾነ ነገር ዘሎን ዘየለን ስኢልካ ወረ፣ ድሓር ብሓደ ዝጠቅም ዘይጠቅም ተላኢካ እንደገና ንሃገራውያን ፀለሎ ምልካይ፣ ንሃገራውያን ምድኻም፣ ኣክንዲ ሃገራዊ ንቕሓት ምዕጣቕ፣ ኣክንዲ ሃገራዊ ትብዓት መመሊስካ ምስሓል፣ መሊስካ ነቲ በሊሕ ምጉዳም። ሕጂ እንታይ ይኸውን ኣሎ? ኣብ ነንሕድሕድካ ውግእ ወይ ጉራ ይኸውን ኣሎ ማለት እዩ። እዚ ሕጂ እንታይ እዩ? ዘይምንቕሓት ደምፀ እዩ። ንቕሓት ክንብል ከለና ኩልካ ስኢልካ ኣይኮነን። ጀማሂር ክብሉ ከለውስ ኩይዱ እሞ ኣብዚ ናይ ሳሕል ዘለዉ ኣቦታትና ራእይዎም ወይ ኣዴታትና እንታይ እዮም ጀማሂር ከመይ ገይሮም እዮም ስሒሎሞም? ኩሉ ነፍሶም እንታይ እዩ? ኩሉ ጥሪቶም ገንዘቦም ሰውራ እዮም። ሕጂ ንቕሓት እዩ። ንዕኡ ከይገበሩ ሰላም ክነብሩ ከም ዘይክእሉ ስለ ዝኣመኑ እዮም። እቲ እንኮ ኣማራፂ እንታይ እዩ? ዕጥቅን ስንቅን ሰውራ ምዃኑ። ኩሉ ስለያ ናይ ሰውራ ምዃኑ። ኩሉ ዓቃብን ኣፍቃርን ሃገር ምዃኑ። እዚ እቲ ናፅነት ኣምፅኡ። ኣብ ቆመሽ ኣዲኣ እናተሓብአት፣ ኣብ ቆመሽ ኣዲኡ እናተሓብአ ኣይኮነን ናፅነት መፂኡ። ኩሉ እዚ ንሕና ክንሪኦ ከለና ዋላ እቲ ሚሊሻ ስርናይ ዝበሃል ከምዚ ትማሊ ዝገለፅናዮ ካብ ምስጢር ሃገር ወፃኢ፣ ካብ ፍቕሪ ሃገር ወፃኢ እዩ። ንኣሕዋቱ ኣደ ክስቶ ሳሕል በፂሓ፣ ኣቦ ክስቶ ሳሕል በፂሓ ተባሂሎም ኩሎም ኣቦታትና ገለ ብሳንጃ ገለ ተቐሪፆም፣ ገለ ከዓ ዓድታት ተቓፂሉ ዘለዉ ከም በዓል ሰንበት ጸላም ሰንበት ኣቁርደት፣ ከም በዓል ዘመርዝሽ ኣንበልበለው 75 ኦምሓጀር፣ ከም በዓል ሽዕብ ወክድባ። እዚ ኩሉ እዚ ብመን እዩ? ብኤርትራውያን እዩ። እምበር ኣምሓራይ መፂኡ ነዚ ህዝቢ እዚ ኣይፈልጦ፣ መን እዩ ገበነኛ ኣይፈልጥ። ህዝቢ ካብዞም ንብሎም ዘለና ሕጂ ዘይንቑሓት ማለት እዩ። ድሕሪ ዘይነቕሐ ሰብ ዋላ ነቦኡ ይቐትል፣ ዋላ ነዲኡ ይቐትል። ድሕሪ ምቕታል ኣይፈልጥን እዩ። ስለዚ ሓረቕካ ኣይኮነን። ሕጂ ኢሞሽናል ኩሉ ግዜ ኣብ ስምዒትካ እንታይ እዩ? ኩሉ ግዜ ንስምዒትካ ጎይትኡ ክትከውን እንድሕር ኮንካ ንቕሓት ክህልወካ ኣለዎ፣ ስነ ልቦና ክህልወካ ኣለዎ። ኩሉ ወዲ ሰብ ኣብዚ ዓለም ስምዒት እዩ ናቱ ጎይታ። ወዲ ሰብ ብተፈጥሮ ግን ንስምዒትና ንሕና ጎይትኡ ክንከውን እንድሕር ኮይንና ሓያል ስነ ልቦና፣ ሓያል ንቕሓት ክህልወና ኣለዎ። ድሕሪኡ ኸ ዝብል ቅድሚ ሓደ ነገር ምግባርካ ክልተ ግዜ ምሕሳብ። ንሓወይ ምፅላም ዝበሃል ሓደ እንታይ ኣለዎ? እዚ ዘለናዮ ዘመን ቀስ ኣቢሉ ዝቐትል መድሃኒት ስደት እዩ። ንዝኾነ ሰብ ለባም ኢልካ ሎሚ ትዕልሎ፣ ፅባሕ ንግሆ ምስ ካልእ ከይዱ ይዕልለልካ። ለባም ኢልካ ብፃዕዳ ልብኻ ኮፍ ኢልካ ትፀንሕ፣ ቅንብል ኣቢሉ ናብ ካልእ ወስዳ፣ ካልእ ዓርኪ ገጥሪ። እዚ ሕጂ እንታይ እዩ? ሓደ ካብቲ ቀስ ኣቢሉ ዝቐትል መድሃኒት እዩ። ንዓይ በታ ዝፈልጠኒ ክቕፅል ዝግብኦ፣ በታ ትፈልጠኒ እያ ክትቅፅል ዝግባእ። ካልእ እያ ተምፅእ ኣንቁራ። ዋ፣ ክስተ ደኣ ከምዚ እንድዩ፣ ማን ደኣ ደይፈለጥኮ ፀኒሐ፣ ምስኡ ትኸይድ። ሕጂ እዚኦም ከምዚኦም ዓይነት ሰባት እንታይ እዩ? ኣብዚ ሓንጎሎም ታኒካ እዩ። ታኒካ ንፋስ እንተመፂዎ ከረውረው እንዳበለ እዩ ዝኸይድ። ወይ ቆርበት እንድሕር ስቕ ኢሉ ንፋስ መፂዎ ስቕ ኢሉ እዩ ዝኸይድ። ምኽንያቱ ፎኩስ እዩ ወላ ሓንቲ። ፎኩስ ሰብ ከዓ እንታይ እዩ? መርገፂ ዝበሃል የብሉን። ንርእሰ ተኣማንነት ዝበሃል የብሉን። ጠቕላላ ርእሱ ዘይኣምን ሰብ ብላሽ እዩ። ብደቂ ሰባት ተመሪሑ ዝኸይድ ሰባት ብላሽ እዩ። እንታይ ይዛረብ ዘሎ ወይ እንታይ ይዛረብ ኣለኹ፣ እንታይ ይገብር ኣለኹ ዘይፈልጥ ሰብ ብላሽ እዩ። ኣብ ገለገለ ዘረባታት ክሰምዕ ከለኻስ ንሓደ ሰብ ንኣብነት ንሄኖክ ማለት እዩ። ሄኖክ መን እዩ ስም ኣቦኡ? ስም ኣቦኡ እንተዘይተፈሊጡ ብከምዚ ክንሰርሕ ኣይንኽእልን ኢና ብለኒ ሓደ ሰብ ድዩ? ሰብ ድያ? ጥዑይ ድዩ? ጥዑይ ድያ? ኣነ ሓደ ሓደ ግዜ ናይ ብሓቂ ናይ በይነይ ጭንቀት ትገብረለይ ኣሎ። ጭንቀት ክብለኩም ከለኹ ሓሳብ ማለት ኣብ ምንታይ ትኣቱ? ዲቕ ዝበለ ሓሳብ ትኣቱ። እንታይ እዮም እዚኦም ሰባት? እንታይ እዮም እዚኦም ሰባት ትብል? ክስቶ እንተዘይፈለጥካስ ክንሰርሕ ኣይንኽእል። ናበይ ኢኻ ክትሰርሕ? ስራሕ ከለካ ድዩ? ናብራኻ ኣለካ ድዩ? ናብራኻ ድዩ ትገብር ቅድም? ይበሃል ኣለዎ ኢልካ ዝረብ ድዩ? ይበሃል ኣለዎ ኢልክ ዝረብ ድዩ? ኣይኮነን። ቅድም ኣብ ሶሻል ሜድያ ኣጠቓቕማ ክንፈልጦ ኣለና። ክትዛረብ ከለኻ እንታይ ከም ትዛረብ፣ ምስ መን ከም ትዛረብ፣ ብዛዕባ ምንታይ ኢኻ ፕሮግራም ተቕርብ ዘለኻ፣ ብዛዕባ ንመን ኢኻ ትዛረብ ዘለኻ። ብዛዕባ ህዝብኻ እንድሕር ኮንካ ህዝብኻ ኢኻ ክተኽብር ዘለካ። ነብሲ ወከፍ ህዝብኻ ክኽብር ኣለዎ። ህዝብኻ ክተኽብሮ ክትጸድቕ ኢልካ ክብሪ ዝበሃል የለን። ናተይ ብውልቀይ ንህዝብኻ ስለምንታይ ኢኻ ተኽብሮ? ከኽብረካ ስለ ዘለዎ ኢኻ ተኽብሮ። ተሓልየሉ ስለምንታይ? ክሓልየልካ ስለ ዘለኻ። ስለምንታይ ኢኻ ለይትን ቀትርን ብዛዕባ ሓልዮት ናይ ህዝብኻ? ክብርታት ናትካ ኣብ ህዝብኻ ስለ ዝኾነ። ስለምንታይ ኢኻ ሃገርካ ተፍቅር? ክብርታት ናትካ፣ ፍቕሪ ናትካ ናብ ሃገርካ ስለ ዝኾነ። ካልእ ትርጉም ዘለዎ፣ ንሃገር ስለ ዘፍቀረ ዝጸድቕ ሰብ ከይመስለኩም። ንሃገር ስለ ዘፍቀረ ክብርታቱ ኣብኡ ስለ ዝምርኮስ ጥራይ። ፍቕሪ ናቱ እንተሎ እዩ ነዛ ሃገር እዚኣ ኤርትራዊ ተባሂሉ ሓርበኛ ክበሃል ወይ ከዓ ቀሺ ክበሃል ወይ ከዓ ዓለም ክበሃል ወይ ከዓ ስም ናይ ኣዲኡ ክፅዋዕ ናይ ኣቦኡ ክፅዋዕ ኤርትራዊ ዝበሃል መንነት ግን ኣሎ። እዚ ሃገራዊ መንነት ናትና ብዋጋ ዕዳጋ ዝመጽእ ኣይኮነን፣ ከምዚ ቆይቆ ገለመለ ኣይኮነን። ዋጋ እዩ ተኸፊልዎ፣ በኹርን ሕሳስ ልደን ተኸፊልዎ። ኣደ 10 10 ተኸፊላ፣ ኣደ ሓደ ሓደ ከፊለ። ከምዚ ኸማይ ከምዚ ኸማኹም እንዳጣቕዐ ኣይኮነን መጺኡ፣ መሪር ቃንዛ እዩ ተኸፊልዎ። መሪር ቃንዛ እዩ ተኸፊልዎ። መሪር ቃንዛ ዝተኸፍሎ ኸዓ ንሕና ኣብ ክንዲ ነንሕድሕድና ኮይና ንዝመጽእ ዘሎ ወለዶ ብርሃን ነሰክሞ፣ ንዝመጽእ ዘሎ ወለዶ ፍቕሪ ክንዲ ነሰክሞ ናይ ሕሜታ፣ ናይ ወረ፣ ናይ በለካ ለኻዕካ ጸላእኻ ገዲፍካስ ምስ ጸላእኻ ብገጹ ዘይትፈልጦ ስቕ ኢልካ ኣይኮንካን ትዕልሉ። ብገጻ ዘይትፈልጣ ስቕ ኢልካ ኣይኮንካን ትዕልሉ። ሓደ ገምጋም ናትካ ክትወስድ ይግባኣካ እዩ። ገምጋም ናትካ። መን እዩ እዚ ሰብ እዚ? መን እያ እዛ ሰብ እዚ? ሃገራዊት ድያ? ኦኬ፣ ሕራይ። ሕጂ ሎሚ ግን እንታይ ይመጽእ ዘሎ? ሃገራዊ ይኹን ኣይኹን ኣብ ጸለመ ምውፋር፣ ንሓውኻ ምጽላም፣ ንሓብትኻ ምጽላም፣ እዚ ሃገራውነት ኣይኮነን። ሃገራውነት ኣይኮነን። ሃገራውያን ክንከውን እንድሕር ኮይና፣ ንቑሓት ክንከውን እንድሕር ኮይና፣ ካብ ታሪኽ ኣቦታትና ንመርኮስ። ሓዱሽ ታሪኽ ንሰርሖ ንሕና ይብልናን፣ ክትኣምኑ ዘለኩም። ዝኾነ ሰብ ካብዚ መወከሲ ካብቲ ናይ ሕሉፍ ታሪኽና እዩ። መወከሲ ሕሉፍ ታሪኽ ከይተጠቐምካ ታሪኽ ክሰርሕ ዝኽእል ሰብ የለን። ታሪኽ ክዕቅብ ዝኽእል ሰብ ከ ይብልና። ንሕና ሓደ ቀዲሕኻ ዘይውዳእ እንታይ ዝኾነ ኣለና? ክቡር ዝኾነ ታሪኽ ኣለና። ቀዲሕኻ ክውዳእ ዘይክእል ታሪኽ ናትና ኸዓ ኩሉ ግዜ በኹርን ሕሳስን ደም ዝተኸፍሎ እዩ። ምረትን ቅንጅሕትን ዝተኸፍሎ እዩ። መስዋእቲ ዝተኸፍሎ እዩ። ዕርቃን ጥሜትን ዝተኸፍሎ እዩ ታሪኽና። ታሪኽና ከምዞም ናይ ካልእ ሰኒዕኻ ሰናኒዕኻ መጽሓፍ ዝመጽእ ታሪኽ ኣይኮነን። ከይተጻሕፈ ታሪኽና ኩሉ ፊደል ፐ ይመስክር፣ ናቕፋ መስክር፣ ፈንቅል መስክር፣ ኩሉ ታሪኽ ናትና እንድሕር ደሊኹም ወላ ኩሉ ናትና መጽሓፍቲ እዩ። ታሪኽ ናትና ብታሪኽ እዩ። ገሊአን ናይ ሓሶት መጽሓፍቲ እየን ዝሓትማ። ናትና ግን ብመጽሓፍ ኣይኮነን። ክሳድ ዓዲ ሽሩም እንድሕር ኢልና፣ ናደው እንድሕር ኢልካ፣ ናደው መን እዩ? ናደው ዝፈረሰሉ፣ እቲ ትምክሕተኛ ኣጥባት ኣዴታት ዝቆርጽ ነበረ፣ ብታንኪ ዝረግጽ ነበረ ንህዝቢ ኤርትራ፣ ደዓነወሉ ኢና። ፈንቅል እንተኢልና፣ ባርነት ቀንጢጡ ብርሃን ናጽነት ዘምጸ እዩ። ንዕኡ ፈንቅል እዩ ዘጥፈ እዩ። ብርሃን ናጽነት ከኣ ፈንቅል ዘምጸ እዩ። ኩሉ ታሪኽ ናትና ሕጂ ኣብ ቦታ ናትና እዩ። ኣብ ቦታ ናትና ታሪኽና እንድሕር ኣሎ፣ ንሕና ሰብ ታሪኽና ኩሉና ቅርሲ ኢና። ግን ብዝናትና በዚ በለካ ለኽዓካ ኣይኮነን ታሪኽ ተሰሪሑ። ክቡር ዋጋን ግዜን ተኸፊሎ፣ ክቡር ዝኾነ ኣራእስ ከኣ ተኸፊሎ። ሕጂ ንሕና ነዚ ታሪኽ እዚ መወከሲ ተጠቒምና ኢና ክንከይድ ዘለና። ካብዚ ታሪኽ እዚ ወፂእና ኣብ ሶሻል ሚድያ ግን እንታይ ይረአ ኣሎ? ኣልዕል ኣቢልካ መጋበርያ ናይ ባዕዲ ምዃን። መጋበርያ ናይ ባዕዲ ማለት እዩ። ኣነ ንሓንቲ ኣምሓረይቲ ትፈቱ። ነታ ኣምሓረይቲ ክብል ግን ኣነ ሃገረይን ህዝበይን ክሸይጥ እንድሕር ኮይነ ሕጂ መጋበርያ ይኸውን ኣሎ። እቲ ጸገም ግን ኣብዚ እዩ ኮይኑ ዘሎ ሕጂ። ሕጂ ጸላእ ክመጸና ከሎ ኩሉ ግዜ ሸይጣን ክመጽእ ከሎ እኳ ኣነ ሸይጣን የብሉ። ኣነ ቀሺ፣ ኣነ ጻድቕ፣ ኣነ ጳጳስ፣ ኣነ ሽኽ እንዳበለ እዩ ዝመጽእ። ክጸድቕ እምበር ኣይጸድቕን ኢኻ ዝፈልጥ ንሸይጣን ሓሳቡ። ሕጂ ንሕና ኸ ጸላእ ክመጸና ከሎ እንታይ እዩ? ኣነ ኤሪትራዊት እየ ኢላ ጓል ትመጽእ፣ ኤሪትራዊ ኢሉ ኸኣ ወዲ መጽእ። እሱ ግን ተልእኾ ኣለዎ ብድሕሪት። ሕጂ በላሕቲ እንድሕር ኮይና እቲ ንቕሓት ተሎ ሕጂ ክንግጥሞ ኢና። ስለምንታይ ናብ መጥቃዕቲ ዋፈር ሰብ? ኣብነት ንብጸይቱ ዘውዲ ኣነ ከጥቅዓ እንድሕር ዝወፍር ኮይነ መበገሲ ዕላማ ክህልወኒ። ዘውዲ መን እያ ቅድም መጽናዕቲ ክወስድ ኣለኒ። ዘውዲ ሓያል ሃገራዊት እንድሕር ኮይና ከመይ ገይረ ከዳኽማ ኣለኒ። ከዳኽማ እንድሕር ኮይነ ከዓ ንሳን ዘይንሳን ጸለሎ ክልያኻ ኣለኒ። ጸለሎ ኢኻ፣ ምኽንያቱ ጸላኢ ጸለሎ እዩ ዝለኪ። እዚ ሕጂ እቲ ሃገራዊ ድየ ዝበሃል ኣይኮነን። ሕጂ ነዚ ዝመጽእ ዘሎ ጸለሎ ክለከ ግን ኣነ ቆብ ከብል ኣለኒ። ምሽ ምስኡ ክተጣቕዕ ጥቃዕ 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 ኣይኮነን። ጥቃዕ ጥቃዕ ስለምንታይ? ሕጊ እንድሕር ንፈልጥ ኮይና ስለምንታይ ከሳስን ተኸሳስን እኮ ኣብ ቤት ፍርዲ ዝቐርቡ? ከሳሲ ዘይብሉ ተኸሳሲ ዘይብሉ ቤት ፍርዲ እኮ ፍርዲ ኣይህብን። ሕዚ እንታይ እዩ? ሕጊ ስለ ዝተምሃረ ብሕጊ ኸዓ ብዓንቀጽ ዝፈርድ። ንኽስቶ ፈትወ ንኽስቶ ጸልኦ ብገንዘብ ስቕ ኢሉ ደልሃመት ከኣ ትኽእል እዩ። ኣብቲ ሓቀኛ ቤት ፍርዲ ግን ነቲ ሓቀኛ ቃል ወሲዱ እዩ ዝፈርድ። ከምኡ ግን ዝበሃል የለን። ሕጂ እንታይ እዩ? ንኽስቶ ፈትየዮ ምስ ክስቶ ትኸይድ፣ ንኽስቶ ጸሊአዮ ምስ ክስቶ ከኣ ትውግን። ኣብዚ እቲ ቀንዲ ሕጂ ደይ ሃገራዊ ንቕሓት ዘየለ ኣብዚ ነንሕድሕድና ኢና ዝዛረበና ዘሎ መጋበርያ ናይ ባዕዲ ንኸውን ኣሎ። ንቕሓት እንተሎ ግን ንፈልጦ ኢና። መን እዩ እዚ? ካበይ መጺኡ? ካበይ መጺኣ? እንታይ እዩ ዕላማ? ናበይ እዩ? እስኪ እንታይ እዩ? ስለምንታይ እዩ? እዚ ኢና ክንብል ዘለና። ምኽንያቱ መበገሲ ዘይብሉ ሓደ ነገር የለን። መበገሲ ክህልዎ እንድሕር ኮይኑ ግን ቅድም ነቲ ምንጪ ክትረኽቦ ኣለካ። ብምንታይ? ብሓያል ሃገራዊ ንቕሓት ኢኻ ክትረኽቦ ዘለካ። ጸላኢ መጺኡ ተኢልካዮ እኮ ጸላኢ መን እዩ መጺኡ? በየን እዩ መጺኡ? እንታይ እዩ መጺኡ? ስለምንታይ ንሓደ ምሩኽ ዋጋ ትኸፍለሉ? ኣብ ኲናት እኮ ዋጋ ኢኻ ትኸፍለሉ። ነቲ ምንጪ ክበካ ማለት እዩ። ክንደይ ኣሃዱ እየን ዘለዋ? መዓስ ተበጊሰን? እንታይ እዩ እቲ ዕላማ? እንታይ እዩ? ካብኡ ትወስድ። ዋጋ ከፊልካ ኢኻ ግን ትሕዞ ነቲ ሓደ ሓላፊ ኹን ዋላ ገለ። ሕጂ ኸኣ ንሕና ኣብዚ ሶሻል ሚድያ ንቕሓት ከምዚ ተጠቀምቲ እንድሕር የለን ነንሕድሕድና ንበላዓሉ እምበር ነንሕድሕድና ንከባረረሉ ንፈቃቐረሉ እንዳረቀቀ እዩ ዝኸይድ ዘሎ። የለናን ኩልና ማለት ኣይኮነን፣ ግን ኣነ ኩሉ ግዜ ንኤርትራዊ 150 ክጸንሕ ኣለዎ። 50 ቅሙጥ ክህልዎ ኣለዎ። ንቑሕ እያ ክብል እንተኾይኑስ 50 ኣብ ላዕሊ ከቕምጥ ኣለዎ። 50 ኣብ ላዕሊ ቀሚጥዎ ጽቡቕ ኣለና። ካብ 100ስ 150 ክተቕምጥ ኣለካ ንቕሓት። ንቕሓት ክንብል እንድሕር ኮይና ኸ ሕድሕድ ምክብባር፣ ሕድሕድ ምፍቓር፣ ሕድሕድ ምትሕልላይ፣ ሃገራዊ ንቕሓትካ ክብ ክብል እንተኾይኑ ኸ ምስጢር ህዝብኻ፣ ምስጢር ሃገርካ ምዕቃብ፣ ሃገራዊ ፍቕርኻን ሃገራዊ መንነትካን ምኽባር፣ እዚ ነንሕድሕድካ እዚ ሃገራዊ ንዝደኸመኻ ዕጥቅኻ ምዕጣቕ፣ ንስንፍ ዝበለ ሰብ ኣይጸርፎን ኢኻ። ኣጆኻ ኢልካ ኢኻ ሞራል ትህቦ። ንሓደ ተጋግዩ ዝጸንሐ ክንዲ ተጽድፎ ትደሊ፣ ኖ፣ ንዓድ ኣይፋልካን ኢልካ ናብቲ ናትካ መስመር ትእትዎ። ንሓደ ንኡስ ከኣ ስሒልካ ስሒልካ ኣብቲ ናትካ መድረኽ ትእትዎ። ሎሚ ግን እንታይ ይመጽእ ዘሎ? ኳሓልቲ መሲሎም እዮም ኮርት። ነዞም ኩሎም ሃገራውያን ናትና ንኣሽቱ ኩኑ ዓበይቲ ኩኑ እንታይ ግብሩ ከጥፍዎም ይደልዩ። እዚ እንታይ እዩ? እቲ ስትራተጂ ናይ ምዕራባውያን ይኹን ናይዞም ማሕበር ለማኖ ትግራይ ልክዕ ሰርሕ ከም ዘሎ ኣብ ሶሻል ሚድያ። ንቕሓት ግን ንምንታይ ኢና ደኣ ንዛረብ? ኣነ እኮ ጸላእኹም እንድሕር ኮይነ ንሃብቶም ወዲ ሓበላ፣ ወዲ ሃብቶም ወዲ ሓበላ ከርእየካ እንዳልኩ ይመጸኒ። ሃብቶም ሓወይ፣ ሃብቶም ጅግና፣ ሃብቶም ከምዚ እንዳልኩ ገዝኡ ኣቱ። ኣብ ገዝኡ ምስ ኣተኹ እየ ድሌት ዝገብሮ። እቲ ሓደ ናይ ጸላኢ ስልቲ ዝጥቀመሉ እዩ። ኣማዕዲኻ ኣይኮንካን ትፈክረሉ፣ እዚ ናይ ዓሸሽ እዩ። ንስኻ ቅድም ኣብ ገዝኡ ትኣትሞ ድሌትካ ትገብሮ። ሕጂ ጸላኢኸ ብምንታይ ድመጸና? ኣላቶ ናቱ ባቡር። ባቡር ናተም እቶም ሓንጎል ዘይብሎም ሰባት ንሃገር ስቕ ኢሎም ሕሊፎም ዝህብዋ ምእንቲ ፍቕሪ፣ ምእንቲ ጉርብትና፣ ምእንቲ ሓልየት፣ ምእንቲ መሓዛ፣ ምእንቲ ገለ ነዛ ሃገር እዚኣ ፋሕፋሕ ኣብሉ። ሕጂ እቲ ንቕሓት ናትና ኣብዚ ትሕቲ ዜሮ እዩ ዘሎ። ንኹሉ ሰብ ግን ኣይኮንኩን ክትፈልጥዎ ዘለኩም። ብዙሓት ግን ዝተረፈና ነገር ኣሎ። ኣነ 150 ካብ 100 ዝኾነ ኤርትራዊ ክወስድ ዘለዎ ንሃገራዊ ንቕሓት። ሓያል ስነ ኣእምሮኣዊ ኣቃውማ ክጥዎ ይብሉን ብዝኾነ ይኹን ሰብ። ንኣብነት ሃብቶም ወዲ ሓበላ ሰራቂ ይብሉ ሰብ፣ ኣነ ሰራቂ ይብሉኒ ሃብቶም ወዲ ሓበላ። ሰራቂ ምዃኑ ኣነ ክርእዮ እየ። ንርግኣት ኣፈወርቂ እዚኣ ከምዚኣ ሓሳዊት እያ። ኣና ሓሳዊት እያ፣ ሓሳዊት ክንረኽበላ ኣለና። ምስ ዝነፈሰ ምንፋስ ዝነፍስ ሰብ ሱር ዘይብሉ ገረብ እዩ። ሓያል ስነ ኣእምሮኣዊ ኣቃውማ ከዓ እንታይ እዩ? ሱር እዩ። ትንፋስ እዩ፣ ሩሕ እዩ። ንዓኻ ደው ክብለካ ዝኽእል እዩ። መገዲ ባቡር እዩ፣ ሓዲድ እዩ። እንድሕር እዚ ዘየለ ግን ምስ ዝነፈሰ ንፋስ ዝመፀ ኸዓ ንዓኻ ጥቅዓካ ማለት እዩ። ንኣብነት ላምስያ ዝበሃል ኣሎ። ነዚ መከላኸሊ ጣንጡ እዩ። ሃገራዊ ንቕሓት እየ ዝብሎ ኣነ ኸዓ ብናትና ሕጂ ነዚኦም ኣብዚ ዘለና ኣብ ዲያስፖራ ንኹን ኣብዚ ኩላህና ተኣኪብና ዘለና ሃገራዊ ንቕሓት ከ እንታይ እዩ? ላምስያ እዩ። ንመን? ነቲ ክሓምም ዝኽእል ንኡስ ወለዶ፣ ክሓምም ዝኽእል ንቕሓት ዘይብሉ ንዕኡ ሕጂ እንታይ መከላኸሊ ትገብሮ? ሓፋሽ ንቃሕ ወደብ ዕጠቅ ክብል ከሎ እቲ መሪሕነት ናትና ህዝባዊ ግንባር ንሕና ካብዚ ዲያስፖራ ዝኾነ ኤርትራዊ ሓንቲ ግዜ ወፂኡ ሓንቲ ግዜ ተጋግዩ ካልኣይ ግዜ ከይጋገ ሓድነትና ነትርር፣ ሓድነትና ነትርር፣ ሃገራዊ ንቕሓትና ክብ ነብል፣ ሕድሕድ ንከባበር፣ ሕድሕድ ንተሓላሎ። እዚ ሕጂ ናይ ሃገራውነት እዩ። ንሓደ ሰብ ቁሩብ ተጋግዩ ኢልካ ክተፅድፎ እንድሕር ትገብሮ ኮንካ ሃገራውነት ኣይኮነን። ንዝተጋገየ ክትእርሞ እምበር ንዝተጋገየ ክተፅድፎ ኣይኮንካ። ተሓያል ስነ ኣእምራዊ ዝበሃል፣ ተሓያል ፖለቲከኛ ዝበሃል ከ ኣብዚ ጥራይ ኢና ክንኣምን ዘለና። እታ ኣክቲቪስት የለና ንብለኩም ዘሎ ሕጂ ኣክቲቪስት ይኮና። ኣክቲቪስት እንታይ እዩ? ንክፀድፍ ዝደለ መሽካ ትፀድፎ፣ ሕሉፍ ኮንካ ትቐርብ። ከምኡ እዩ መብዛሕትኡ እንድሕር ሪኢኹሞ፣ ብፍላይ እዞም ፖስት ዝፅሕፉ ገለመለ ሰብ ኣፅድፉ እዮም ዝበዝሑ እንተሪኢኹሞ፣ ሰብ ኣፅድፉ እዮም። ሕጂ እዚኦም እንታይ እዮም? እቲ ንቕሓት ስለ ዘየለ እምበር ንስንፍ ዝበለ እንታይ ዕጥቅን ስንቅን እንታይ ማለት እዩ? ዕጥቅን ስንቅን ብረት እዩ። ሃገራዊ ንቕሓት እዩ። ሃገራዊ ውዳበ እዩ። ሃገራዊ ስኒት እዩ። ሃገራዊ ምክብባር ምትሕልላይ እዩ። እዚ እቲ ዕጥቅን ስንቅን። ካልእ ወላ ሓንቲ ንገብሮ ነገር የለን ኣብዚ ሃገራዊ ኣብዚ ሶሻል ሚድያ። ሕጂ እዚ መደብ እዚ ናትና እዩ። እዚ ናይ ቃላት እዩ። ኣብዚ ተፃሪፉ ኢሉ ዝቕየም ሰብ ኣሎ ድዩ? ትግራዋይ ተፃሪፉ ኢሉ ዝቕየም ሰብ ኣሎ? ኢድ የውፅእ። ሸረር ኢልካ ካብዚ ገዛና ውፃእ፣ ውፃእ። ዝኾነ ትግራዋይ ተፃሪፍካ ኢልካ ኣብዚ ትግራዋይ ተፃሪፉ ንትግራዋይ ፀሪፍኩም ኢልኩም ትሓሙ ውፁ፣ ጓልኩም ወድኹም። ኣብዚ ገዛ ናትና ቀብጠርጠር ዝበሃል የለን። ንሕና ኤርትራውያን ኢና፣ ብኤርትራውነትና ከዓ ንኾርዕ፣ ብኤርትራውነትና ንሕበን፣ ንኤርትራውነትና ከዓ ዋጋ ንኸፍል ኢና። ነዚ ደይወሓጠሉ ትግራዋይ ተፀሪፉ ዶ ትግራዋይ ተፀሪፋ ዶ ሸረር በል ኪዱ። መን ለሚኑ ደምፃኩም ኣሎ ኣብዚ ገዛ? ተጣባቂ ንትግራዋይካ 60 ኣላታ። ተጣባቂ ንኣምሓራይ ንኦሮሞ 60 ኣላታ። ኣብዚ ገዛና ከዓ ንሕና ሃገራውያን ኢና። ንሃገርና ብፀርፊ ኹን ብፅሕፈት ኹን ብቓላት ኹን ክንቃለስ ኢና። እንድሕርና ክንቃለስ እዩ ዘለና። ትግራዋይ ከይፅረፍ ከምዚ ተፀሪፉ ኹን ሸረር በል። ፀርፊ ትፀሊእካ ቤተክርስትያን ኪድ። መን ከምፃእ ኢልካ? የድሊ ፀርፊ ተፀሪፉ ከይዱ እተን ከምኡ ትብላ ትብሉ ኣብ ገዛኹም ኩኑ። ዝልምነኩም ሰብ የለን ኣብዚ። ጓል ኹን ወዲ ተደጋጋሚ ከምዚ ዓይነት ዘይንቕሓት ርኢ ስለ ዝኾንካ እያ። ኣብዚ መፂኡ ንዓ ቁረብ ንዓ ስገድ ዝበለካ የለን ኣብዚ። ኣንፃር ፀላእትኻ ዓቕምኻ ክተበርክት ኣበርክት። ኣንፃር ፀላእትኻ ዓቕምኻ ኣየበርክት ኔተልካ ሸረር ኢልካ ገዛኻ ትኸይድ። ንሕና ብዘለና ግን ኣብ ስራሕ ድውዓሉ ክንደይ ዓበይቲ ኣለውና፣ ኣብ ስራሕ ድውዓላ ክንደይ ዓበይቲ፣ ክንደይ ክቡራት ኣለውና ኣብዚ ገዛ። ኣነ ብቐንጠ መንጢ ኣብዚ ገዛና ሰብ ክሪኦ የብሉን። ክንደይ ዓበይቲ ኣለውና፣ ክንደይ ወራዙት ኣለዋና፣ ክንደይ ወራዙት ኣለዉ፣ ክንደይ መምሃራን ኣለውና ኣብዚ ገዛ። ኣነ ስለ ዝተዛረብኩ ፈላጥ ኮይነ ኣይኮንኩን፣ መራሒ መደብ ስለ ዘለኹ እየ እምበር ካባይ ንላዕሊ ርእሲ ዘለዎም ዘለዋና ኣብዚ ገዛ ኣለዉ። ስለዚ ኣብዚ ብዛዕባ ሃገራውነት ናታ እምበር ብዛዕባ ካልእ መን እዩ ባክግራውንድ ናይ ሄኖክ፣ መን እዩ ራእሲ ብድሕሪኡ ዘሎ ኣየገድሰናን እዩ። ሃገራዊ እንድሕር ኮይኑ ምዘኖ ብሃገራውነትካ፣ እመኖ። ክትኣምኖ እንድሕር ኮንካ ዝእምን ከዓ ምስኡ ቅረብ። ኩሊትካ ሸጥካ ወይ ሳምቡእካ ሸጥካ ናይ ሓደ ሳምቡእ ወይ ናይ ሓደ ልቢ ጌርካ ምቕራብ ናብ ዝኾነ ሰብ የለን። ሶሻል ሜድያ ከዓ ናይ ቃላት ምውድዳር፣ ናይ ቃላት ከዓ ምምልላስ ተዘይኮይኑ ካልእ ትርጉም ዘሎ ኣይኮነን። ከላሽን ኣውፂኻ ቆትልዮ፣ ከላሽን ኣውፂ ቆትልዮ፣ ኖ፣ ከምኡ ኣይኮነን። ስለዚ ንሕና ኩሉ ግዜ ካብ ኩሉ ስም ሰብ እንዳልዓልካ፣ ስም ሰብ እንዳልዓልካ፣ ስም ሰብ እንዳልዓልካ ኣይኮነን ትሕቶ። መጥቃዕቲ ክንዲ ጎቦ ጀበል ሓምድ ዝኸውን ኣለውና፣ ኣብ ጸላእትና ነድህብ፣ ነንሕድሕድና ኣይንወናጀል። ካልእ ሓደ ኣዝዩ ኣገዳሲ ቅድሚ ሕጂ እውን ተዘራሪብናሉ ነርና፣ ትንክፍ ኣቢልናዮ። መምሃሪ ነይግበርካ፣ መምሃሪ ነይኽላእካ ዝብልዎ ምስል ኣሎ። ሶሻል ሜድያ ኣጠቓቕምኡ ዘይንፈልጦ ከዓ ብዙሓት ኣለና። እንታይ እዩ እሱ? ምስ ዘይትፈልጣ ጓል፣ ብፀይቲ ገሊፃቶ ፀኒሓ፣ ክደግሞ እየ፣ ድምፂ ይስማዓኒ ስለ ዝበልኩም። ምስ ዘይትፈልጣ ጓል፣ ምስ ዘይትፈልጦ ጓል፣ ኤሪትራውያን ተመሲለን ኣዋልድ ኢትዮጵያውያን ብምሉኡ ወራር ኣብ ልዕሊ ደቂ ተባዕትዮ ናትና፣ ወይ ኢትዮጵያውያን ከዓ ኣወዳት ወራር ኣብ ልዕሊ ደቂ ኣንስትዮና ተዋፊሮም ኣለዉ። እዚ ወራር እንታይ እዩ? ሓደ ኣዝዩ ኣሰካፊ ዝኾነ ወራር እዩ። ሰብ ነዚ ሶሻል ሜድያ ኣጠቓቕምኡ ስለ ዘይፈልጦ እዩ። ኩላህና ንፈልጥ ማለት ኣይኮነን፣ ኩሉ ሰብ ኣይጋገን እዩ ማለት ኣይኮነን። ወዲ ሰብ ግን እንተዘይተማሂሩ እዩ ዝጋገ። እንተዘይተማሂሩ፣ ካብ ጌግኡ ዝመሃር እንድሕር ኮይኑ ከዓ መምህር እዩ። ኣነ ብኣይ ወገን እንድሕር መጀመርያ ሶሻል ሜድያ ክጅምር ከለኹ ኣነ እንታይ ነይረ፣ ኣነ እንታይ ነይረ፣ እዚ ንቕብጠርጠር ወይ ስቕ ኢልካ ንዘይከውን ነገር ኣይዛረብን። ሓደ ካብቲ ንጌጋ ዓለመይ ናተይ፣ ንጌጋ ህይወተይ ማስተር ዘበልኩሉ ሓደ ውልቀ ኤርትራዊ እየ። ከምዚ ናተይ ኩላኹም ክትኮኑ ክትኮና ከዓ በዚ ኣጋጣሚ ይላበወኩም ነፍሲ ወከፍ ኤርትራዊ። ኣጠቓቕማ ሶሻል ሜድያ እንድሕር ዘይትፈልጥ ኣብ ጌጋ ትኣቱ ኢኻ። ኣብ ጌጋ ክትኣቱ ከዓ ባህሪ እዩ። ሰብ ኢኻ፣ ምስ ሰባት ትራኸብ። ኣጠቓቕማ እንድሕር ዘይትፈልጥ ኮንካ ከዓ ሓደ ኣብ ዘይድሊ ነገር፣ ብፍላይ እዚ ሕጂ ኢትዮጵያውያን ዝጥቀሙ ዘለዉ ብቪድዮ ሴክስ ዝበሃል። ኣነ ጓል ስውኤ፣ ኣነ ወዲ ስውኤ፣ እዚኣ ትበሃል ኮድ እዩ። እዚ ንኤርትራዊ መመሰጢ ተባሂሉ ዝቕርብ እዩ። እዚአን መበቆለን ከዓ ደቂ ማሕበር ለማኖ ትግራይ ኣብ ኣዲስ ኣበባ ወይ ኣብ ጎጃም ወይ ኣብ ገለ ወይ ኣብ ገለ፣ ኣብዚ ኤውሮጳ ኣሜሪካ ዘለዋ እያ። እዚኣ ብቪድዮ ምስ ሓንቲ ኤርትራዊ ትዳወል እሞ እዛ ክዳንካ ኣውፂኻ ቪድዮ ሴክስ ትበሃል ኣላ። ነዛ ቪድዮ እዚኣ ሰብ ዕላማ እያ ንሳተን። ሕጂ ኣብ ሓቀኛ ታሪክ እየ ዝነግረኩም ዘለኹ፣ ነፍሲ ወከፍ ኤርትራዊ ክመሃረሉ ስለ ዘሎ። በዚ ሲክኒክ ዝበሃል የለን። ናይ ቅትለት ነፍሲ ክምፍፅሙ ዝደለዩ ዝደለያ ተበፂሑ ስለ ዘሎ። ሽዑ እንታይ ገብሩ? ነታ ቪድዮ ይሕዛ እሞ፣ እተን ኣዋልድ እየን ዝበዝሓ ሕጂ ዝጥቀማሉ ዘለዋ። ነታ ቪድዮ ሒዘን ወርሒ ወርሒ 500 ዶላር ዝሰዱለን ንኢትዮጵያ ኣለዉ። ወርሒ ወርሒ 300፣ 400፣ ስጋዕ 1000 እንተዘይሰዲድካ ነዛ ቪድዮ እዚኣ ከውፅኣ እየ። እንተዘይሰዲድኪ ነዛ ቪድዮ እዚኣ ኻ ከውፅአ እየ። ኣብ ኣዋልድካ ወርሓዊ ዝሰድሉ። ኣቦኻን ኣዴኻን እኮ ቁርኹርሚ ኢሎም ኣለዉ። ኣዴኻ እኮ እታ ኸርተት ኢላ ድዕቤት እኮ ማዕተብ መእሰሪ ይብላን ኣብ ክሳዳ። ስለምንታይ? ሶሻል ሚድያ ረቂቕ ከምዛ ፒሮ ጫፍ እዩ፣ ሓደ ውቅያኖስ እዩ። ዋናታት ግን ኣለዉ። ሶሻል ሚድያ ክስራሕ ከሎ ብደቂ ሰባት እዩ ተሰሪሑ። ኣጠቓቕሙ እንድሕር ዘይንፈልጦ ኸዓ ኣብቲ ዝኸፍአ ደረጃ በፂሑ ከም ዘሎ። ሕጂ እቲ ዝኸፍአ ኸዓ እንታይ እዩ? ቀደም ጓል ኣንስተይቲ እያ ትሓፍር ነይራ፣ ወዲ ተባዕታይ ከዓ ድርቕ ዝበለ ነይሩ ከም ናይ ተባዕታይ ኣድጊ። ሎሚ ከምኡ ኣይኮነን ዘሎ። እታ ዝኸፍአት ጓል ኣንስተይቲ እያ። እታ ዝኸፍአት ጓል ኣንስተይቲ ንምስጢራ ኣብ ክንዲ ትስተር ንምስጢራ ዘይኮነት እሳ ትግተር። እዚአን ናትና ልኡኻት ካብ ደገ ዝመፃ ሓደ ክልተ ናትና ልቆምፅ ኣለዋ የለዋን ኣይብለኩምን እየ። ንኩሉ ሰብ ግን ክንልኩሞ ኣይንደልን። ሓደ ክልተ ኣለዋ ልቁምፃት ንዕበይአን ዝበደለን ወይ ዝበደለና ኣወዳት እውን እንተኮይንና ኣለና ሓደ ክልተ ድሓን። እዞም ኩላህና ሓበራዊ እዩ። እቲ ቀንዲ ግን ታርጌት ኮይኑ ዘሎ ደቂ ተባዕትዮ ዘይኮኑ ደቂ ኣንስትዮ ደቂ ማሕበር ለማኖ ትግራይ ቪድዮ ዘርጊሖም እዚኦም ምስአን ዝገበርዎ ንዐ ሒዞም ወይ ፖስት ክገብራ እየ ወይ ከዓ ወርሓዊ ደሞዝ ክንዲ ዝኻልእ ዝኽእሉ ሰባት ኣለዉ። እዚ ኣብ ሓቀኛ ታሪክ እዩ፣ ኣብ ሓቀኛ ዝተመርኮሰ እየ ዝዛረበኩም ዘለኹ። እዚ ኣጠቓቕምኡ ምስ ዘይትፈልጣ፣ ምስ ዘይትፈልጡ፣ ዋላ ምስ ትፈልጣ እዩ ዘሎ እቲ ፀገም ሕጂ። ወዲ ሰብ ካብ ገግኡ ማስተር ከብል ኣለዎ እንድሕር ንብል ኮይና፣ ወዲ ሰብ ኣብ ጌጋ ዓለም ክጋገ ባህርያዊ። ምኽንያቱ ጌጋ ምሳና ዝተፈጥረ እዩ። ኣብ ህይወትና ከዓ ኩሉ ግዜ ደጋጠመና ነገር ክኸውን ግድን። ግን ሓንቲ ግዜ ሰብ እንድሕር ጌጋ ምዃኑ ንነብሱ ቅሽሽ ኣይብል። እንድሕር ተጋጊ ጌጋ ናቱ፣ ምኽንያቱ ሰለስተ ሞያ ክሕዝ ኣለዎ ዝብል ኣነ ካብ ናተይ ዝተምሃርክዎ ሰለስተ ሞያ ኣለዎ ሄኖክ። ኢንጂነር ናይ ህይወተይ፣ ዶክተር ናይ ህይወተይ፣ መምህር ናይ ህይወተይ። ስለምንታይ እየ እዚ መምህር ክብል እንድሕር ኮይነ? ካብ ሕሉፍ ጌጋታተይ ስለ ዝተምሃርኩ ወይ መዓልታዊ ጌጋታተይ ስለ ዝምሃረሉ። ንዑ ሕጂ ኣነ ማስተር ኣቢለ ንህይወተይ ሕጂ መምህር እየ። ንህይወተይ ንኻልእ ኣይኮንኩን፣ ንህይወተይ። ኢንጂነር ክኾን እንተኾይነ ኣከዳድናይ፣ ጫማይ፣ ንዓይ ኣቀማቕማይ፣ ንዓይ ደመልክዓለይካ፣ እዚ ኢንጂነር ናተይ ናይ ህይወተይ። ናይ ገዛ ኣይኮንኩ ዋላ ናይ ጽርግያ ኣይኮንኩ። እንድሕር ዶክተር ክኸውን እንተኾይነ ከዓ ኣመጋግባይ ክፈልጥ፣ ዘይሰማምዓኒ ምግቢ ኣይበልዕን እያ። እንታይ ገደሰኒ? ኣብዚ ዓለም ነብር ደስ ዝብለኒ መግቢ በልዕ። ዝሰማምዓኒ መግቢ ክሃንጸኒ ድኽእል ከዓ መግቢ ድሕር ዝፈልጥ ኮይኑ ናይ ህይወተይ ዶክተር። ነፍሲ ወከፍ ኤርትራዊ ነዚ ሞያ እዚ፣ ነዚ ኣብ ነፍሱ እንተተጠቐመሉ ጽቡቕ እዩ። ብፍላይ ብፍላይ መምህር ናይ ህይወትካ ምዃን ግን ኣዝያ ኣገዳሲት እዩ። እዘን ኣረሜን ጸላእትና ኣብ ልዕሌና ተዋፊረን ዘለዋ ደቂ ትግራይ ይኹና ዋላ ደቂ ትግራይ ይኹኑ፣ እቶም ንሕና ኤርትራውያን ከኣ መብዛሕትኡ ዝጥቀምሉ ሰብ ከም ኣጸዋውዓ ሓማሸን ዓሸሽን እዮም ዝብሉና። ኣብ ከምኡ ጥንቁቓት ክንከውን ኣለና። ብዙሓት ኣለኹም፣ ብዙሓት ኣለኽን ኣብ ከምዚ ሽግር ዘጋጠመኩም ዘጋጠመክን። እንታይ እዮም ዝብሉ ኣቦታትና? ቅድሚ ሓደ ነገር ምግባርካ ክልተ ግዜ ምሕሳብ። ምስ ጠረጥካ እግሪ ምእካብ ዝበሃል የለን። ከይጠረጥካ ከለኻ እግርኻ ክትእክቦ ኣለካ። ሓደ ነገር ከይገበርካ ኸዓ ክልተ ግዜ ክትሓስብ ኣለካ። ጥራይ ነብስኻ እንድሕር ተርኢ ኾንካ፣ ጥራይ ነብስኻ ክትረአ ምዃንካ ክትፈልጥ ኣለካ። ጥራይ ነብስኻ ክትረኣይ ምዃንካ ክትፈልጥ ኣለካ። እተን ኣዋልድ ገለ መለ ሕፍረት ተሪፉ ኢሎም እዩ፣ ተገምጥሎ ኢሎም። ዘመን እያ ግርምቢጥ ማይ ንዓቐብ ዝበሃል ኣሎ። ማይ ንዓቐብ ትፈልጡ ዲኹም? ካብ ምድርስ ንሰማይ እዩ። ከምኡ እዩ መፂኡ ዘሎ። ካብ ደቂ ኣንስትዮ ኸዓ እዩ ዝወራራት እዚ ዝካየድ ዘሎ። ዝበዝሕ ግዜ ደቂ ኣንስትዮ እየን ነዚ ወራር እዚ ዘካይዱ። ወላ ኣብ ኤርትራውያን ብዙሓት ኣይኹና እምበር ሓደ ክልተ መዕበየን ዝበደለን ኣለዋ የለዋን ኣይንብል ኢና። ኣብ ሓቀኛ ታሪክ ተመርኩስና ክንከይድ እንድሕር ኮይና ኣሕዋትና እውን ክትልብማ ኣለክን። ሰብ ክስተር ኣሎ። ክብሪ ንጽህንኡ ክስተር ኣሎ። ክብሪ ንጽህንኡ ክግተር ኣሎ ዘይኮነስ ክስተር። ጓል ይኹን ወዲ ንሕና ክንከባበር እንድሕር ኮይና እዩ እቲ ክብረት ዝመጽእ። ንዓኻ ሕጂ ንምንታይ ኢኻ ተኽብሮ ንሰብ? ሰብ ከኽብረካ እዩ። ሕጂ እዚ ኩሉ እዚ ከምዚ ዓይነት መጽእ ስለ ዘሎ ንሕና ከዓ ኩሉ ግዜ እንታይ ክንገብር ኣለና? ጥንቁቓት ክንከውን ኣለና። ኣጠቓቕማ ሶሻል ሜድያ ከመይ ኣለና ትሕቲ ዘይሮ። ነዚ እንድሕር ዘይንፈልጥ ኮይንና ሕጂ እንታይ እዩ? ንጋገ ኢና ዘለና። ኣብ ኤርትራውያን ንርኢ ኢና ገንዘብ ተላኢኸን ቪድዮ ሒዝኩም ምፁ ዝበልዎን ኣብ ቀደም ቅድሚ ዓመት ገለመለ ተዛሪብናሉ እዩ። ኣይተሰምዖን ግን ሰብ ኣብ ነብሱ ዘይወረደሉ ኮይኑ። ንምንታይ እዚ መልእኽቲ እዚ ግን መለበሚ ነይግበርካ መለበሚ ነይኽላእኻ፣ መምሃሪ ነይግበርካ መምሃሪ ከዓ ነይኽላእኻ ዝበሃል ምስላ ግን ንነብሲ ወከፍ ኤርትራዊ እዩ ዝምልከት። እዚ ነደኹን ነቦኹን ንሓውኹን ንሓፍትኹን ንጓልኹን ንወዲ ካብዚ ነገር እዚ ክንጥንቀቕ ኣለና። እቶም ኣጠቓቕማ ዝኽእልዎ ይኽእልዎ እዮም፣ ጓሎም ወዶም ንዕኦም ማዕዳን ምኽርን የለን። ኣጠቓቕማ ኣብ ሶሻል ሜድያ ዘይፍለጥ ሰብ ተሎ ግን እዚ ኣዝዩ ተነቃፊ ስለ ዝኾነ ዘመን ኣዝዩ እውን ሓደገኛ ስለ ዝኾነ ሶሻል ሜድያ ኣጠቓቕምኡ የድልዮ እዩ። ዋናታት ከ ኣለዎ። ሕጂ ምናልባት ንዘይትፈልጦ ሓደ ኣልዕል ኣቢልካ ከም ትፀርፈቱ ሚሉ እንታይ ከምዚ እንድያ ገለመታት ሚሉ እንታይነታ ኣይትፈልጣን። እዚ ደለኻዮ ክትሕስዋ ኸ ኣይትኽእል ኢኻ ንሚሉ ሎሚ ምሕሳው የለን። ስኻ ምእንቲ ጠቕምኻ ክትብል ንሃገር ትሸይጥ እንድሕር ኮንካ፣ ምስ ካልኦት ዘይሃገራውያን እንድሕር ትማኸር ኮንካ፣ ዒራብ ገዛየ ዘለኹ ኢልካ ቴሌፎን ትቕይር ወይ ላይካ ትቕይር ወይ ካልእ ትቕይር፣ ምስ ሃገር ክትሸይጥ ትሓድር ለይቲ። በቲ ኸዓ ሃገራዊ ትመስልካ ክትምድር ትሓድር ገንዘብ ክትኣሪ። ኖ። ንመን ክተሽኮዕሎም ኣብ ዘለናዮ ዘመን? ኣጠቓቕማ ሶሻል ሜድያ ስለ ዘይትፈልጥ እዩ። ዋናታት ከም ዘለዎ ስለ ዘይትፈልጥ ጥራይ። ኩሉ ካብ ኤ ስጋዕ ዜድ ሶሻል ሜድያ ኣጠቓቕሙ እንተፈሊጥና፣ ኩሉ ክብርታት ሓዘል እንተጌርካዮ ንህይወትካ ካብ ህይወትካ እዩ ዝብገስ። ንስኻ ሓደ ኣካል ኩን። ንስኻ ሃገራዊ ኩን። ንስኻ ፈቃር ኩን። ንስኻ ለዋህ ኩን። ንመን? ንሃገርካ፣ ንህዝብኻ። ውልቃዊ ህይወት ክህልወና ክእል እዩ። ከምኡ ዝበሃል ግን ሎሚ እንታይ እዩ? ንስኻ እቲ ትገብሮ ውልቃዊ ህይወትካ ምስቲ ዝምልከተካ። ኖን ቪድዮ፣ ምስ ዘይትፈልጣ፣ ምስ ዘይትፈልጦ ብኣካል። ዝያዳ ሓብተይ እንድያ ሓወይ ከምኡ ዝበሃል የለን ሎሚ። ክዳንካ ኣክቢ፣ ክዳንካ ከዓ ኣክብ። ከምኡ ዝበሃል የለን፣ ድንጋፅ ዝበሃል የለን ሎሚ። እተን ኣዋልድ ቅድሜኻ ተገቲረን ዝጸንሓኻ እንታይ ትገብረን? ንዘይንፈልጦም ከኣ ብፍላይ ሕጂ እዚ ኣብዚ ናይ ቪድዮ ዝጥቀማ ዘለዋ ኣብ ኣዲስ ኣበባ ብብዝሒ ዝጥቀማ ዝጥቕመጣ ማለት እዩ። ብቪድዮ ገይረን ከምዚ እንዳገበራ ክፈሉ እንተዘይከፊልኩም ክንዝርግሖ ኢና ተባሂሎም ሃገራውያን ገሊኦም ህይወቶም ክሕንቆ ክሕልፉ ደለዩ ገንዘብ ከኣ ስኢኖም ንጎ ንጎ ደላሎ ከኣ ኣለዎም ኣብዚ ኣለዋ ኣዋልድ ደላሎ ኣብዚ ነቲ ገንዘብ ዝቕበሎ ዝገርመኩም ኣብዚ ኣለዋ ደላሎ ደላሎ ኣለዋ ነቲ ገንዘብ ዝቕበል። እዚ ሕጂ ንስ ንሕና መምሃሪ ክንጥቀመሉ ኣለና። መምሃሪ ከይንኸውንስ መምሃሪ ክንጥቀመሉ። ሃለው ክትብል እንድሕር ኮንካ ሰብ ሃለው ኢልካ ዕልሎ ምስ ዝኾነ ምስ ኣዴኻ ምስ ኣቦኻ ምስ ሓውኻ ምስ ኩላህና ኣብ ዘለና ስድራ ቤት ኢና ኣብ ዘለና። ኣምላኽ ይመስገን ሶሻል ሚድያ 30% መዓት ጠቕሚ እዩ ዘለዎ። ምስ ዘይትፈልጦም ለባማት ኣዴታት ኣራኽበካ፣ ኣቦታት ኣራኽበካ፣ ኣሕዋት ኣራኽበካ፣ ኣሓት ኣራኽበካ። ጽቡቕ እዩ። ሕጂ ኩሉ ሻዕ ኣብዚ ሶሻል ሚድያ ስሙዝ ዝበሃል ነገር ግን ልሙፅ ዝበሃል ግን የለን። ቅድም ንሕና ኣብዚ ሶሻል ሚድያ ኣጠቓቕሞ ከይተፈልጠ ሰብ ክጋገኻ ይኽእል። ሕጂ ሓደ ዝተጋገየ መምህር እንድሕር ኣለካ ዓርክኻ ወይ እንድሕር ኣስተምህሮ ዝህበካ ግን ቆብ ክነብሎ ክንክእል ኣለና። እቶም መምሃሪ ዝኾኑ ወይ ዝኾንና እኹል። እቲ ብሕጂ ዝመጽእ ዘሎ ሰብ ግን ክመሃረሉ ኣለዎ። እታ ኣዲኣ ከይትገብረን እታ ኣዲኣ ከይገብረኒ ዝበሃል የለን። ሕጂ ኣብ ከምዚ ኣዝዩ ሓደገኛ ስለ ዝኾነ ኣዝዩ ከዓ ሕጂ ብፍላይ ብብዝሒ ከዓ ይካየድ ስለ ዘሎ ገሊአን ዕድሜአን ሙሉእ ገንዘበን ዝኸፍላ ኣለዋ፣ ደሞዘን፣ ወርሓዊ ደሞዘን ነታ ቪድዮ ሴክስ ከይርእየን ክብላ። ገሊአን ሰብ ሓዳር ይኾና ወይ ገሊአን ኣሕዋተን ከይርእይወን፣ ገሊአን ከዓ ጽቡቕ ኣይኮነን ብባህልና። ንዓ ከይከፍላ ግን ወርሓዊ ደሞዝ ዝኸፍላ። ቅድሚ ሕጂ እውን ተዛሪብ፣ ወርሓዊ ደሞዝ ትኸፍል ንመን? ባዕልኻ ነብስኻ እንተዓቂብካ፣ ነብስኻ እንተዓቂብኪ እዚ ዝበለጸ እዩ። ስለዚ ኩሉ ግዜ ሕጂ እንታይ ኢና ክንገብር ዘለና? ካብዚ ኣዝዩ ተኣፋፊ ዝኾነ፣ ብፍላይ እቶም ኤሪትራውያን ሃገራውያን ንጠንቀቕ፣ ሓደራ። ንቕሓት እዩ እዚ ንገዛእ ርእሱ። መን ይኹን መን ኣልዕል ኣቢልካ ቪድዮ ሴክስ ገለ መለ ገለ ምስ ዝኾን፣ ኖ፣ ኖ። ሕራይ ሰበይትኻ ተኾይና፣ ሰበይትኻ ተኾይና ወይ ሰበይትኺ ተኾይና፣ ሕራይ ባቤ። ግን ይፈልጣ እየ፣ ይፈልጦ እየ ኢልካ ኣብ ሶሻል ሚድያ ተቐቢለን ሒዘናልካ ከዳ። በል በል እናበላ ሸጣሉ ገንዘብ ገይረን በልዓ። ኣብ ዝሓለፈ ኣብ ኤሪትራውያን ብዙሕ ግዜ ዝተረኣየ ነገር ነይሩ። ንሃገራዊ ክትዕኑ እንድሕር ኮንካ ብገንዘብ ተላኢኸን ንዓባ ናብ ክስቶ ኺድ፣ ንዓባ ናብ ክስቶ ኺድ፣ ኣነ ሓቀኛ ታሪኽ እየ። ህይወትና ደጋጠመና ኢና ንዛረበኩም። ኣብቲ ናይ ቅድም ዝነበረ። ንዓ ክስቶ ንኺድ ዶ፣ ክስቶ ንኺድ ዶ፣ ክስቶ ንኺድ ዶ። ንዓ ኺድ ከምዚ ሒዝካ ሓሙሽተ ቪድዮ፣ ሽዱሽተ ቪድዮ ሒዝካ ምኻድ፣ እቲ ሓደ ሒዝካ ምኻድ፣ እቲ ሓደ። እቶም ድልኡኹ ኸ እንታይ እዮም? ንቕሓት ዘይብሎም ኤርትራውያን። እተን ድላእኻ ኸ ንቕሓት ዘይብለን ኤርትራውያን። ስለዚ ሕጂ ኩሉ ግዜ እንታይ እዩ? ኣብዚ ሕጂ መፂኡ ዘሎ ግን ብፍላይ እዘን ናይ ኢትዮጵያ ብዙሕ ነገር ከምኡ ቪድዮ ተተሓዘ ኣሎ። ክሳብ ሕጂ ዕድሚኦም ሙሉእ ከዓ ቪድዮታት ገንዘብ ዝኸፍሉ ኣለዉ። ንኣዲስ ኣበባ፣ ንዓጋመ፣ ንተንቤና። ምናልባት ተረጊምና ክንከውን ንኽእል እንዲና፣ ግን እቲ መርገም ክበዝሕ የብሉን። ኣቦኻን ኣዴኻን ቁልቁል ኣፎም ድፍእ ኢሎም ድዕበዩኻ ገዲፍካ፣ ምስ ዘይጠቕማ፣ ምስ ዘይጠቕሙ ዕሊልካ፣ ሕጂ እንታይ እዩ ወርሓዊ ደሞዝ ክትከፍል? እዚ ዝኸፍአ እዩ። ክንጥንቀቐሉ ከዓ ኣለና። ሓንሳእ እንድሕር እቲ ቪድዮ ተሰኒዱ ከዓ ንዕኡ ድኸፍሎ፣ ንዕኡ ድድምስሶ ዓቕሚ ደሎ የለን። ሓደ ሓደ ዓሻ ክንደይ ሚልዮናት ሂብካ ደምሲስካሎም ዝዋራዘዩ ኣለዉ። ኣነ እኳ ኣይረኣኽዎን ገለ መለ ዓሾሽ እዮም እዚኦም። እንታይ ትብሉ? ምናልባት ክንደይ ብጾትና ደጋጥምና፣ ክንደይ ገለ መለ ዝረኣናዮ ኣብ ህይወትና ነይሩ። ግን ዕሽነት እዩ። ምስ ዝገብረልካ ክትፈልጦ ኣለካ፣ ክትመሃረሉ ኣለካ። መመሊስካ እንድሕር ትደግሞ፣ መመሊስካ እንድሕር ኣብ ቁምጣቱ፣ ኣብ መጨረሻስ እንታይ ኢኻ ክትገብር? ዕድሜኻ ሙሉእ ንዐን ክትከፍል ክትነብር ነዚአን ሸራሙጥ? ዕድሜኺ ሙሉእ ንዑ ክትከፍሊ፣ ዕድሜኻ ሙሉእ ንዐን ክትከፍል? ኖ። ኣብ ኩሉ እዩ እቲ ጾታ ደሎ። በቲ ወዳት ኣሎ፣ በቲ ብሓፈሻ እየ ድብለኩም ዘለኹ። ግን ኣብዚ ኣዚና እሩማት ንኹን። መን ይኹን መን፣ ገሊኦም ብኣምሓርኛ እናተዛረባ ኣምሓሩ ምዃነን እናፈለጡ ኤርትራውያን ስለ ዝበልኦም ኣብ ከምዚ ኣምቼ፣ ኣብ ከምዚ ኣምቼ ድየ ኣይኣምቼን እዩ፣ በዓል ኣዲኦም ፈልጡ፣ በዓል ኣዲኦም ይፈልጣ። ኣብ ከምኡ ዓለም ግን ከይንኣቱ ንኩሉ ኤርትራዊ በዚ ኣጋጣሚ ኣዝዩ ኣገዳሲ ሓበሬታ እዩ። ንጥቀመሉ እና እዚ እውን ንቕሓት ሓትት እዩ። ንቑሓት ንኹን ኣብ ከምዚ። ንቑሓት ንኹን። ኩላህና ስምዒት ኣለና፣ ፈልጥ እየ። ኩላህና ከዓ ተፈጥራዊ ኣለና፣ ግን ኩሉ ንመሃረሉ ከምዚ ዓይነት ሕማቕ ግዜ ከም ዘሎ፣ ከምዚ ዓይነት ሕማቕ ግዜ ከም ዘርከብና ግን ዝኾነ ኤርትራዊ ነዚ ክመሃሮን ክግንዘቦን በዚ ኣጋጣሚ ንኩሉ ተኸታታሊ መደብና መደብ ደቂ ሓደ ልቢ ጥንቁቕ ክኸውን ሃገራዊ ምሕጽንታይ የቕርብ። ምኽንያቱ ጸላኢ ኣብ ምንታይ እዩ ተዋፊሩ? ኣብ ኩሉ እዩ ተዋፊሩ ዘሎ። ንዓና ንምብታን፣ ንዓና ንምጽላል፣ ንዓና ፋሕፋሕ ንምባል፣ እዚኦም ምዕራባውያን ይኹኑ ዋላ እዞም መጋብርቶም እዞም ዝረኣኹሞም ማሕበር ለማኖ ትግራይ ይኹኑ፣ እዚኦም ገና ሱር ዘለዎም እዩ። ሕጂ እውን ንጠንቀቕ። ሕጂ እውን ካልእ ካብኡ ዝኸፍአ እውን ሕማም ኣሎ። ዋላ ብኣካል ረኸበን ሕማም ሒዘን ዝመፃ ካብ ትግራይ ከዓ እቲ ቀዳማይ ንኤርትራዊ ምፅናት ከዓ ክንደይ ኣሎ። እዚ እውን ክንጥንቀቐሉ ክንመሃረሉ ይግባኣና። እዚ እውን ሓደ ካብቲ ሶሻል ሜድያ ዘምፅኦ እዩ፣ ንቕሓት ዘድልዮ እዩ። ስለዚ ንቑሓት ንኹን። እንድሕር ደኺሙ ሰብ ሃገራዊ ንቕሓት ከዓ ንተሓጋገዝ። ካልእ ኣብ መወዳእታ ክብላ ዝደሊ ሓደ ሃገራዊ ነይሩ ሰንከለፍ ገለ ሕማቕ መሊቕዎ ኢልካ ኣብ ልዕሊኡ መጥቃዕቲ ምውራድ፣ ኣብ ልዕሊኡ መጥቃዕቲ መሊስካ ንዑ ምጥፋእ፣ መሊስካ ንዑ ንምብራር። ካልእ ኣብዚ ዓበይቲ ይኹን ንኣሹ ኣብዚ ዓዲ ዘለዉ እናሃለና ይኹን ተወለድና ምፅናዕን ወላ ኣብዚ ንወልድ ክንዲ ሃገራዊ ዕጥቂ መሊስካ ከዓ ንዑ ንምድኻም። እዚ ወራር እዩ። ወራር ከዓ ካብ ፀላኢኻ ትኽኢሉ ኣይመፅን እዩ። ንኣብነት ኣብ ዝሓለፈ ወራራት እንድሕር ርኢናዮ ቀዳማይ ወራር ካልኣይ ወራር ኩሉ እዚ ሽርሕን ጉርህን ናይ ጉጅለ 15 ነይሩ። ኩሉ ግንባራትና ክፈርስ ከሎ ጉጅለ 15 ኢድ ነይርዎም ኣብኡ። ከሰክፈኩም የብሉን። ሓቀኛ ታሪኽ ተሰኒዱ ኣሎ ብታሪኽና። ትሑዝ ኢኻ እዚ። ባይቶ ዓድና ዝተዛረበሉ እዩ፣ ስኑድ ከ እዩ። እዚ ኩሉ ጉጅለ 15 ሃሎ ከመይ እኒኻ፣ ሃወይ እኒኻ፣ ሃመይ እኒኻ መለስ፣ ሃመይ እኒኻ ቀሪበ ንእስያስ ከጥፍእ። እዚኦም ኩሎም ገንሸል እንዳጠፍኡ 19,000 ፀላኢ ይመፀና ንዓና። ዝኾነ ደብዳብ ናትና ክካየድ ከሎ እቶም ኣስተኳሽ ዝበሃሉ ኤርትራውያን ነይሮም እዮም፣ እዞም ዕሱባት ዝበሃሉ። ስለዚ እዚ ኩሉ እዚ ንሕና ካብ ሕሉፍ ተመክሮና ተማሂርና መንግስትና ኣበይ ደረጃ በፂሑ ኣሎ ትሪኦ። ክዓኑ ዝሓሰብዎ የዕንይዎም። ነዞም ኩሎም ድራኹሞን እዘን ስሉስ ኪዳን ተባሂለን ዶ ስሉስ ኩርናዕ ዶ ስሉስ ሰንዓ ዶ ተባሂለን ትሪኦን ኣለኹም። ፋሕ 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 ኢለን። ትግራይ ካብ መቐለ ወሲድናያ ንመቐለ መሊስናያ። ኣብ መቐለ ኣብ ሓንቲ ሆቴል ኣቐሚጥናያ። ሳላ መሪሕነት ህዝባዊ ግንባር። መቐለ ግን እንታይ ኢሉ ንኤርትራ ምሉእ ክቆፃፀር ሓሲቡ ነይሩ። ናይ ኤርትራ ምሉእ፣ ንኢትዮጵያ ምሉእ። እዚ ሕጂ ዘይተሓሰብካዮ ርኻባይ መርገም ምርቓ ትግራይ ከዓ ትኽኢላ ኣብዛ ምልማና ኣትያ ትሪእዋ ዘለኹም። ትግራይ ኩሉ ግዜ ክንፈልጦ ዘለና ብኣፍና ጥራሕ ደይኮነ ወይ ብኣፎም ጥራሕ ደይኮነ ኣብቲ ውልቃዊ ወራር ኣባና ዝመፅእ ጥራይ ንጠንቀቕ እምበር ብዛዕባ እቲ ናይ መንግስቲ መንግስቲ ኣሎ። ብመሬትና ዝሓልፍ የለ፣ ብኣየርና ዝሓልፍ የለ፣ ብባሕርና ዝሓልፍ የለ። ክብርን ምስጋናን እቶም ንዓ ኢሎም ዝተወልዱ ኣብቲ ባይታ ዘለዉ። ብዛዕባ መንግስቲ ከይትጠራጠሩ ክብሪ ንእግዚኣብሔር። ግን ኣብዚ ዘለና ሃገራውያን ንቕሓት ክንከውን፣ ውድባት ክንከውን፣ ሰብ ቁም ነገር ክንከውን፣ ሰብ ሞያ ክንከውን፣ ሰብ ጥንቁቓት ክንከውን፣ ኣዚና ሓያል ስነ ኣእምሮኣዊ ኣቃውማ ኣብ ሓንጎልና ክነስፍር እንተዘይኮይኑ እዚ ሃገራዊ ማዕዳ ብዛዕባ ሃገር ንዓ ኢሎም ተወልዱ ኣለዉ። ከሰክፈኩም ነገር የለን። ኣነ መዲረ፣ ንስኹም መዲርኩም፣ ፅሒፍኩም፣ ፅሒፍካ፣ ከምኡ ይኮን። ግን ሃገራዊ ዝበሃል ኣሎ። ሰብ ሃገር ምኽንያቱ ብህዝቢ እያ ትቐውም። ተተወልደ ሃገራዊ ንቕሓት ክህልዎ ኣለዎ ስለ ንብል ኢና። ተተሰደደ ኸ ሃገራዊ ዕጥቂ ክዓጥቕ ኣለዎ ስለ ንብል ተዘይኮይና ኣብታ ሃገር ብኣፍንጫ ዝጥንቅፋ የለን ነታ ሃገር። ጎብለል ናይ ጎባልል ብፖለቲካዊ ደረጃ መሪሕነት ህዝባዊ ግንባር ተዓዋታይ ናይ 21 ክፍለ ዘመን እዩ። ደሰክፈና ነገር የብሉን። ኣፍ ልብና ነፊሕና ከዓ ንምድረሉ። ንሕና ንፀላእትና ጉድጓድ ንእትዎ እምበር ንሶም ንዓና ጉድጓድ ኣይኣትዉና። ኣብራኾም ንሰብሮ እምበር ኣብራኽና ኣይሰብሩና። ግን እሶም ኣቦታትና፣ ታሪኽ ኣቦታትና ከዓ ንወከስ። ኣብዚ ሃለውለው ጥንቅቕ ንበል። ስለዚ ሶሻል ሜድያ ኣዝዩ ተነቃፊ እሞ ኣብ ከምዚ ጥንቃቐታት ሓተና ኣሎ። ስለዚ ካልኣይ ክፋል ናይ መወዳእታን እዚ ሃገራዊ ንቕሓትና ኣብ ከመይ ደረጃ ኣሎ? ስለዚ እዚኣ ትሕቲ ዜሮ ኣለና። ንኩልና ዘይኮነ ግን ኩላህና ሕጂ ትሕቲ ዜሮ፣ ዜሮ ኣለና እንተኢለኩም 100 ኣለና ማለት እዩ። ትሕቲ ዜሮ ተለና ከዓ ትሕቲ 100 ኣለና። ስለምንታይ ግን 150 ዘይንኸውን? ኤርትራዊ ኩሉ ሻዕ 150 ክኸውን ብሉፅ ናይ ብሉፃን እዩ ኤርትራዊ። ከመይ ገይሮም ዕብዮምና እስኪ ስድራ? ወላ ጀበናታት ሰትዩላ ሰቢርካ ፋርስ ጅግና ኣንበሳ ከምኡ ዶ ኣይኮንና ንዓቢ? ጀበና ሰቢርካ ኢላ ኣዴኻ ትሃርመካ። እታ ተሰትየላ ቡንኳ እውን የብላን ዕዳጋ ክንደይ ሰሙን ከይና ትፅበ። ፋሕ ኣቢልካ ኣይትሃርመካን። ፋሕ ኣቢልካ ኣንበሳ ዝወደይ ቀደም ዘይተልዕልዮ ደርጋፍ በዓል ክንዲ ክገለ ኣቦታትና ከምኡ እዮም ዕብዮም። ሓቀይ ኣነ ብኸምኡ ይዓብዮ። እዚኣ ገይሩ ደንበረለይ ኢድ የብለይን ኣብ ህይወተይ ሙሉእ ኣነ። እዚ ዕበየኒ ቦታ እዚ ዕብየት ንደ ማለት እዩ። ስለምንታይ ግን ከምኡ ገይሮም ድሕሪ ዕብዮምና ሕጂ ንምንታይ ክንከውን ኢና? ኣነ ኩሉ ግዜ ቆልዓ ምህራም ኣይፈቱን እየ ትፈልጡ። ካብዞም ጸዓዱ ንላዕሊ ቅድሚ ሕጂ እውን ተዛሪበሉ ነይረ። ቆልዓ ምህራም ካብ ጸዓዱ ንላዕሊ ኣነ ኣይፈቱን እየ። ውላድ እንድሕር ወሊድካዮ ግቡእ ሓላፍነት ናትካ እንድሕር ትፈልጥ ኮንካ ከምዚኣ ጌርካ ጠፍ ኣይተብሉ። ዋላ ጥምዮ ዋላ ዕርቆ ኣይትህሮሞ። ኣብ ዓለም እቲ ዝኸፍአ መሃረምቲ ናይ ሓንጎል እዩ። ወድኻ እንድሕር ምቕጻዕ ተብዝሓሉ ኮንካ ሸያኖ ኸውን፣ ተዛሪቡ ኣየስምዕ፣ ተማሂሩ ኣየድምዕ፣ ዜሮ እዩ። ዕረ ባዕ ብሎ ወድኻ። ዋላ ኣይትኽደኖ፣ ዋላ ዕርቆ። ኣነ ዝዓበኹሉ ዞባ ክነግረኩም፣ ኣብ ብሄረ ትግረ ዝበሃሉ ኣለዉ። ብሓፈሻ ደሓን ብሓፂር ኣብነት ኣውላድ ፋርስ እዮም ኩሎም። ንምንታይ? እዚኣ ገርጠፍ ድብል ወላዲ ይብሎም። ጓል ኹን ወዲ ኣይህረምን እዩ። ማዕረ ማዕረ ኣቦኦም በልዑ፣ ማዕረ ማዕረ ኣቦኦም ሰትዩ። ኣፍራስ እዮም ኩሎም ክሻዕ ትኽድበሉ እዮም። ሕጂ እንታይ እዩ? ኩሉ ሻዕ ካብቲ ሕሉፍ ተመክሮና ክንሪኦ ከለና እንታይ ይብል ነይሩ መስለኩም ኣቦይሲ? ቆልዓ ምህራም ዓሻ ወላዲ ጥራይ እዩ። ዓሻ ወላዲ እዩ ትብል። እንድሕር ክትወልዶ ኮንካ ቆልዓ ጠፍ ተቢልካዮ ጃጃዊ ይብለካ፣ ፈራሕ፣ ሸያኒ። እዚ ሕጂ ካብ ምንታይ ድመፅ ኢሎ? ካብ ምህራም እዩ። ሕጂ ቆልዓ ምህራም ዘይፈልጡ ካብ ኣቦይ ዝወረስክዎ እያ። ናይ እዚኣ ገይረ ጠንቂፍኒ ወላዲ ይብለይን ኣነ ብሂወተይ ኣቦ ይኹን ኣደ። ሓንቲ መዓልቲ በዛ ፃብዕቱ ኣይፈርሓንን ማለት ግን ከይመስለኩም። በቲ ንዓይ ክቐፅዓኒ ዝግብኦ ግን ይቐፅዓኒ። ሕጂ እንታይ እዩ ዝገብረካ? ፈረስ ክትከውን እንድሕር ኮንካ ብኸምኡ እንዲና ዓቢና። ኩላህና ከዓ እንታይ ክንከውን ኣለና? ኣዚና ሓያላት፣ ኣዚና ኣናብስ ክንከውን ኣለና። ብኣና ሸለብ ገለብ ክትብል ኣለዋ እዛ ሓሳዊት ዓለም። ብኣና ክትጭነቕ ኣለዋ እዛ ወሽላኽ ዓለም። ብኣና ክትንብርከኽ ኣለዋ እዛ ሓሳዊት ዓለም። ንዓና ንምብታን፣ ንዓና ንምፅናት፣ ንዓና ንምጥፋእ ሕሰብዎ። ካብ እንግሊዝ፣ ዘበነ እንግሊዛት፣ እንግሊዝ ኣልኣራቢጣ ኣልእስላሚያ ተባሂሉ ዝነበረ ኣቦታትና ቃልሲ ዝጀመርዎ ስቕ ኢሎም ኣይኮኑን። ቆላማ ደጋማ ፍርቃ ንሱዳን ፍርቃ ንኢትዮጵያ እንግሊዝ ሸይጥና ከይዱ ሓሲቡ። ንናይ እንግሊዝ ሓሳብ መን ሸይጡ? ኣሜሪካ። ኣሜሪካ ንረብሕኡ ክብል ኣብ ኢትዮጵያ ክትቁረን ኣለዋ እዩ። ምኽንያቱ ኣብ ኢትዮጵያ ተቆሪና ግን ግዝኣት ናተይ ብሽም ናይ ኢትዮጵያ ተጠቃሚ ግን ኣሜሪካ። ሕጂ ንኤርትራ ንምድምሳስ እዚኣ እታ ዓለም ትበሃል ካልእ የለን። ትድንግፀልና ዓለም የላ። እንግሊዝ ትኹን ሩስያ ትኹን ዋላ ኣሜሪካ ትኹን ንዓና ትድንግፅ ዓለም የለ። እዚኦም ጎረባብትና ከዓ ኩለን ወሽላኻት እየን። ሕጂ ንሕና ብኸመይ እዮም ኣቦታትና ናፅነት ኣምፅኦም? ኣቦታትና ዋጋ ከፊልካ ናፅነት ትመፅእ ምዃኑ ይፈልጡ እዮም። ብወሽለኽለኽ ኣይመፀ፣ ብሽምግልነት ኣይመፀ፣ ብቆርባዕባዕ ኣይመፀ። ስለዚ ዋጋ ዝተኸፍሎ ናፅነት እንድሕር ኣለና፣ ዋጋ ዝተኸፍሎ ልኡላውነት ከዓ ክህልወና ግድን። ዋጋ እናኸፈሉ እዮም ኣቦታትና ስጋዕ ሕጂ ዘፅንሑና ዘለዉ። ረሃፅ ከኣ ኣሎ፣ ጥሜት ከኣ ኣሎ፣ ካብቲ መስዋእቲ ድኸፍል። ስለዚ ንሕና ኤርትራውያን ክንብል እንድሕር ኮይና ብሉፃን ምዃንና እመን ነብሲ ወከፍ ኤርትራ ኣብ ሕማቕ ነገር ኣይንዋፈር። ኩላህና ንሕና ካብ 150 ካብ 100 ሃገራዊ ንቕሓትና ክብ ክብል ኣለዎ። ጓልና ወድና ዓቢና ንእሽተይ ሕድሕድ ከዓ ክንሳጠም ኣለና። ሕድሕድ ክንከባበር ኣለና። ወረ ሕሜታ እዚ ናይ ባህልናን ኣይባህልናን። ሕሜታ እንታይ እዩ? ሕሜታ ናይ ሓደ ብህይወቱ ከሎ ዝሞተ ሰብ፣ ብህይወቱ ከሎ ዝሞተ ሰብ ሕሜታ እዩ ዘብዝሕ። ሓሳዊ ሰብ ከ ብህይወቱ ከሎ ዝሞተ እዩ። ኣቦታትናስ እንታይ ይመስሉ መስለኩም? ቀደም መስሓቅ ኮነኩም እንዳ ሓሙኡ ሰብ ኣይሰፍርን እዩ። እንዳ ሓሙኦ ዝሞቱ ዝበዝሑስ ዘለዉ ኢሉ ሓደ ሕቶ ሓቲቶ። ምስ እንዳ ሓሙኦም ዝሰፍሩ ቆፂርካስ እባ ዝሞቱ በዝሑ ኢልዎም። ስለምንታይ? ኣብቲ እንዳ ኣቦኡ ዑና ደኣ እዩ ክፈርን ከፍርን ዝግብኦ እምበር ኣብ እንዳ ሓሙኡ ከይዱ ከዓ ክፈርን ከፍርን ኣይግብኦን እዩ። ብሕጊ እንዳባናትና እንዳቦታትና ናይ ቀደም ኣፀዋውዓ። ሕጂ ከዓ ኣብዚ ዲያስፖራ ዘለና ዝሞትና ደንበዝሕ ዘለና ምስዞም ድሕስውን ምስዞም ድሓሚን ቆፂርካ ድሞት በዝሑ። ሕሜታ ናይ ምዉት ሰብ ደየለ ምሳኻ ኣይተልዕሉ። ደም ኣሰለት ኣይስተን። ኣሰለት ትበሃል ገበል ኣላ ደምካ ትሰቲ። ደም ሰብ ትሰቲ፣ ስጋ ሰብ ትበልዕ ነውሪ እዩ። ብእግዚኣብሔር ከማን ነውሪ እዩ። ምሳኻ ዘየለ ሰብ ኣይተልዕል እዩ ዝብል እግዚኣብሔር። ካብ ሓማይን ሓሳውን ሰራቂ ሓይጣት የብሉን ኣብ እግዚኣብሔር። ሰሪቅካ ኣብ እንዳ ጀርዲን ንኣፍካ መሊእኻ ከብድኻ ፀጊብካ ትኸይድ ፍቀድ እዩ ብቅዱሳን መፅሓፍቲ። ንስኻ ኣብ ሓደ ጀርዲን እንዳ ማንጋ ኣቲኻ ማንጋ በሊዕኻ ኣራንሺ በሊዕኻ ትከይድ ፍቁድ እዩ። ኣይትማላእ ዋላ ሓንቲ እዩ። ሓሳውን ሓማይን ግን ኩሉ ግዜ ኣብ ሓይጣት እዩ። እቲ ድኸፍእ ሓይጣት እዩ። እቕረ ዘይበሃሉ ሓይጣት እዩ። ስለዚ ኣብ ከምኡ ዓለም ተዋፊርና ገርዳእኒ እዩ። ቀስ ኣቢሉ ዝቐትል መድሃኒት ጭንቀት እዩ እምበር ኣልዕል ኣቢሉ ሰብ ሰብ ንሰብ ኣየልዕልን። መን እዩ ክስቶ? መን እያ ክስቶ? እንታይ የገድሰኩም? ጓል ሓቲተኩም? ወዲ ሓቲተኩም? ወይ ሓቲትኩምኒ? ኖ፣ እዚ ጭንቀት ደምፆ እዩ። እዚ ኣብ ከምኡ ዓለም ኣይንእቶ። እዚ መሰረቱ ንሕና ኣብዚ ሃገራዊ ንቕሓትና ዳ የተኣኻኺብና፣ ሃገራዊ ፍቕርና ዳ የተኣኻኺብና ኣራኺብና እምበር ፍፁም ኣይንፋለጥን ኢና እኮ ብገፅ። ኣነ ንኩላኹም ኣብ ዘለኹም ክልተ ወይ ሰለስተ ፈልጥ ኢኹም ብኣካል፣ ካልእ ግን ኣይፈልጥን እያ። ሪሊ የብለኩም። ብሓንሳብ ኣይዓበና። ንዓይ ንዓኹምን ዘራኽበና ኣብዚ መደብ ግን እንታይ ኣሎ? ሃገራዊ ፍቕሪ፣ ሃገራዊ ዕትብቲ፣ ሃገራዊ መንነት እዩ። ኣብዚ ጥራይና ብንቕሓት ክንከይድ ንኽእል። መን እያ፣ መን እዩ ሽሙ ቀይሩ፣ ሽማ ቀይሩ እዋ። እንታይ ግድሰኩም? እንታይ ግድሰና ኣነ ብዛዕባ ሽም ቀይሩ? ዋላ 3 ሚልዮን ሽም ደይቀይሩ እንታይ ገደሰኒ? ኣነ ክሓቶ ክሓታ እንድሕር መሰል የብለይን። ብኸምዚ ክንሰርሕ ኣይንኽእልን ኢና ወረ ብለኻ? ብኸመይ? ብሽም ምቕያር? እዋ። ብኸመይ ዝሰርሕ? ናይ ምንታይ ስራሕ እዩ? ሰብኣይን ሰበይትን ተፋቲሖም ኣብ ሶሻል ሚድያ ተምፅኦ ዲኻ? እዞም ሰብኣይን ሰበይትን እንተዘይተዓሪቖም ክንሰርሕ ኣይንኽእልን ኢና በሃል? ሕጂ ገለገለ ሰብ ከይዳ እያ ፈንከለው ኢላ። ግን ንነብስና ነርግኣዮ። ንሕና ክንብል ኣለና። ንሕና ኢልካ ነብስኻ እንድሕር እሚንካ ካብ ክሳድካ ንላዕሊ ወዲ ሰብ ጥዕንኡን ህይወቱን ሞቱን ሞራላዊ ክህልወካ ኣሎ። ኣነ ክትብል ኣለካ። ኣነ ኣብ ናብራኻ፣ ኣነ ኣብ ህይወትካ፣ ንሕና ኸኣ ኣብ ሃገርና፣ ንሕና ኸኣ ኣብ ኩሉ ንጥፈታትና። ስለዚ ንሕና ኤርትራውያን ክንብል ተኾይና ብሉፃን ናይ ብሉፃን፣ ሕሩያን ናይ ሕሩያን ኢና። ምኽንያቱ መንነትና ብሉፃንን ሕሩያንን ስለ ዝተኸፍልሉ። ምስ ማንም ዓጋመ፣ ምስ ማንም ኦሮሞ እናሓደርካ እናሓደርኪ ንሃገራዊ ሃገራዊ ኢልካ ባንዴራ ሒዝካ ምኹዳድ ምኹዳድ ኖ። ከምኡ ይኩን። እዛ ሃገር እዚኣ ዝኾነ ኤርትራዊ ብጸላም ዓይኑ ክሪኣ ኣሎ። ሃገራዊ ፍቕሪ ማለት ከኣ ብሌን ዓይንኻ ምርኣይ ማለት እዩ። ብሌን ዓይነ እዚኣ ትሪእዋ ኣለኹም፣ ኣነ ዓይነይ ዕውር ከይመስለኩም። ዳቪስታ እዚ ኣነ ምስ ተጠቐምኩ ዝድርብዮ ኣይጥቀመሉን እየ። ምኽንያቱ 24 ሰዓት ኣብዚ ስለ ዘለኹ ግን ዓይነይ ክከላኸሎ ኣለኒ። ዓይነይ ክከላኸለላ ብሌን ዓይነይ እያ፣ እዚኣ ገብረላ። እዚ ኣነ ንሕስኹም እንዛረቦ ዘለና ከዓ እንታይ እዩ? መከላኸሊ ድርዒ ኣብ ዓድና ጸላኢ ከይኣቱ። መከላኸሊ ድርዒ። ካብ ኩሉ፣ ካብ ኩሉ ብቆማል ዓጋመ ኣይትደናገሩ። ካብ ኩሉ ቆማል ዓጋመ ከይትደናገሩ። ቆማል ዓጋመ ብህይወቱ ዘሎ ከይመስለኩም። ቆማል ዓጋመ ናይ መወዳእታ ህይወቱ ሰፋሕ ድብል ዘሎ። ደርሆ እኮ ምስ ሓረድካ ክሳድካ ምስ ቆረጽካ ንኩሉ ትበጽሕ እያ ትነጥር። ደርሆ ቁረጽዋ ተቐዳዲምኩም ክሳዳ ኩሉ ትበጽሕ። በዓል ኣደይ ግን ጽቡቕ እየን ወይ እምኒ ጸቕጣ ገለመለ እምበር ደርሆ ሕረደልና ተኢለና ኸዓ ቀደም መዓት ክብሪ እዩ ነይርዎ። ደርሆ ክትሓርድ ከለኻ ሰብኣይ ተባሂልካ ወዲ 7 ዓመት ተኣኺልካ ደርሆ ትሓርድ ኢኻ። ደርሆ ስለ ዝሓረድካ ግደፎ። ኣብቲ ከባቢ ተለኻ ትወሃብ ኢኻ ስጋ። ሓቀይ እንደ እንተዘይኮነ ኸዓ መዓት ክብሪ ኣለካ። እታ ደርሆ ግን ንኩሉ እያ ትበጽሖ። ወያነ ኸዓ ኣብ ሓንቲ ምዕብልቲ ሆቴል ዲጂታል ገይሮም እንተረኣይኹም ገለመለ ደሎ ኮይኑ ዝሎ። ህዝቢ ትግራይ ክንደይ? 7 ሚልዮን ህዝቢ ትግራይ። 7 ሚልዮን ኣበይ ኣሎ? እዞም ትሪእዎም ዘለኹም ክንደይ ሚልዮን? ህዝቢ ትግራይ ክዳኑ ዘይቀየረ ህዝቢ ኣሎ። ህዝቢ ትግራይ ሳምና ዘይፈልጥ ኣሎ። ኣፉ ኮልጌት ዘይፈልጥ ጨናዊ ኣፍ ኣሎ። ደጋር ርስሓት ኣሎ፣ ተሓፂበን ዘይፈልጥ ህዝቢ ትግራይ ብምሉእ። እዚ እቲ ህዝቢ ትግራይ ትበሃል። ሕጂ ህዝቢ ትግራይ መን ይፃወተሉ ዘሎ? መራሕቲ ናይ ትግራይ። ይግብኦ ድዩ ህዝቢ ትግራይ? ውሒድዎ ኹማ። ህዝቢ ትግራይ ውሒድዎ። ከም ህዝቢ፣ ህዝቢ ትግራይ ይግብኦ እዩ። ሰራቂ ህዝቢ እዩ፣ ሓሳዊ ህዝቢ እዩ፣ ጠላም ህዝቢ እዩ፣ ካሕዳም ህዝቢ እዩ። ህዝቢ ትግራይ ከምዚ ነቕነቕ ትብል ዘላ ገረብ ኣብ ልዕሊኣ ትድቅስ እያ፣ ኣብ ትሕቲኣ ኣይትድቅስን እያ። ከምኡ እዩ። ትግራዋይ ኣሚንካ ክትድቅስ ኣይትኽእልን ኢኻ። ትግራዋይ ኣሎ ኣብዚ ገዛኻ ከማን ሰለም ክትብል ኣይትኽእልን። ምኽንያቱ ኣብ መጨረሻ ተደልዮ ቀቲልካ ኸይድ። ኩሉ እዚ ዝረኣናዮ ወራራት እዚኦም ኩሎም ጓሶትና ሓረስቶት ርባዕና እዮም፣ ንኩሎም ጥሪትና ዝቢቶም። ነዚኦም ኩሎም ኣቦታትና ዝተሰጉ ካብ ኢትዮጵያ ካብ ትግራይ ኩሎም እዚኦም ተጋሩ እዮም ሰጊቦም ንሓረስቶት ርባዕና። ሓረስቶት ርባዕና ጓሶትና እዚኦም እዮም እቶም ህዝቢ ትግራይ። እሞ ጽቡቅ ጌርካ ዘዕበኻዮም እኳ ደኣ ከማን ሕማቕ ነገር ጌርካ ኣብ ሓደ መኣዲ ምሳኻ ዝበልዑ ባዕልኻ ዘመርዓኻዮም፣ ባዕልኻ ዘመርዓኻዮም። እዚ ሕጂ ንሕና እዚ ህዝቢ ትግራይ ማዕቢሉ እዚ ከምዚ ዶ እዚ ከምዚ ኣብ ትግራይ ከይድካ ንህዝቢ ትግራይ ሎሚ ትሰግር ዲኻ ንትግራይ? ንሕና እሱሩ ንህዝቢ ትግራይ ክብሪ ኣለና። 90,000 ህዝቢ ሰጒግካ ክብሪ ኣለካ። 20,000 ሰማእታት ዝኸፈልካሉ ኣብ ባድመ ኮፍ ኢልካ ክብሪ ኣለካ ትግራዋይ። ነዚ ከማን ከተንብብ ኣለካ ኤርትራዊ። ሕጂ ንሕና ብሉፃን ሕሩያን ግን ብምንታይ ኢና? ብኣተሓሳስባና ሓያል ስነ ኣእምሮኣዊ ኣቃውማ፣ ሓያል ሃገራውነት ከኣ ኣብ ሓንጎልና ክህሉ። ኣነ ንኹላኹም ኣብ ዘለኹም ዋጋ ክኸፍለልኩም፣ ዋጋ ክኸፍለልኩም ክጸድቕ ኢለ ከይመስለኩም። ኣነ እንታይ እዩ ዋጋ ሕሜታ ዕርዲ ክኾነልኩም ኣለኒ። ዋጋ ጸርፊ ዕርዲ ክኾነልኩም ኣለኒ። ዋጋ ዝኾነ ይኹን ለኽበጥበጥ ጀሚላ ከምዚኣ ትልኒ መስጣ ጀሚላ ጋሕ ኣቢልካ ወዲ ሰበይቲ ውጻእ እንታይ ኣለካ ብዛዕባ ጀሚላ ትዛረብ? እዚ ክብል ኣለኒ። ሄኖክ በዓል ኣዴኻ ትፈልጥ እንታይ ኣለካ ብዛዕባ ሄኖክ ትዛረብ? እዚ ምስኡ ኮንኩም እንድሕር ተሓሚ ኮንኩም ምስኣ ኮይነ እንድሕር ተሓሚ ሕጂ ሓማይን ተሓማይን መን እዩ ሓደ? እቲ ሓማይን ተሓማይን ኩሎም ሓደ። ቀንዲ ከማን እቲ ተሓማይ ሂ ድብል ዘሎ እዩ እቲ ዝኸፍአ ሕማም ዘሎ። ስለዚ ኣብ ከምኡ ዓለም ወፂና ንሕና ኣናብስ ደቂ ኣናብስ ምዑታት ደቂ ምዑታት ኢና እሞ ክብርን ሞሳን ሓበንን ዝሰማዓና ግን ታሪኽና ክንዕቅብ ኣለና፣ ባህልና ክንዕቅብ ኣለና፣ ሃይማኖትና ኸ ክንዕቅብ ኣለና። ሃይማኖት ናትና ምስ ዝኾነ ሰብ ከይትሕውስዎ። ኣሞይ ሓትነይ እንዳተባህለ ዝዓበየ ሃይማኖት ኣነ ምሽ ክርስትያን እየ። ሓትነይ ኣሞይ ዝብላ ንእስላም ኣድብለን ኣስላም ኣለዋ። ኣደይን ኣቦይን እዮም ግን ምሂሮምና፣ ኣነ ኣይኮንኩን ኣምፅኤ። ኪድ ካብ ሓትነኻ ኣምፅእ። ናይ ብሓቂ ሓትነታት ኣለዋ፣ ኣሞታት ኣለዋ። ኣነ ሓቀኛ ታሪኽ እየ ዝነግረኩም። ኣሞይ ሓትነይ ንብለን ኣለዋ። ስለምንታይ? ምኽንያቱ ኣዴኻ ኢኹም ትብለካ፣ ሓትነይ በላ እንድሕር ኢላትካ ሓትነይ ኢኻ፣ ሓትነይ ማለት ሓፍቲ ኣደይ ማለት እዩ። ያ ምስኣ ትበልዕ ምስኣ ትሰቲ እንድሕር ኮይናስ ኣደይ እያ። እቲ ሓፍቲ ማለት እንታይ ድዩ? ኣዴኻ እኮ ተወለደ ሸውዓተ ሸሞንተ እያ ትወልደልካ። ባዕልኻ ተጥርዮም ኣሕዋት ግን ብዙሓት እዮም። ስለዚ ሃይማኖትና እዚ እዩ። ኣብ መስጊድ ብሓንሳብ፣ ኣብ ቤተክርስትያን ብሓንሳብ። መስጊድ፣ ቤተክርስትያን ዓዲ ቀይሕ ክምረቕ ከሎ ሪኢኹሞ ዶ ድሕሪ ሳልሳይ ወራር? ሙፍቲ ከይዱ ይመርቕዎ። ሙፍቲ ጳጳስ ጥራሕ ኣመስኹም፣ ሙፍቲ ከይዱ ይመርቕዎ ነቲ ቤተክርስትያን። እንድሕር ኣለኩም ታሪክ ስእሊ ኣለኩም፣ ምስ እስያስ ክልቲኦም ኮይኖም ኣብቲ ቤተክርስትያን ከይዱ ይመረቕ እዩ። ዛውላ ዓዲ ከልከልቲ ትፈልጡ ኣለኹም፣ መስጊድ ተሰሪሑ ዘሎ ቀሺ ጳጳስ ይመርቕዎ። በዓል ኣስሪሕዎ ገንዘብ ኣዋፂኡ ናይ ኣስላም። ካብ ሃገራዊ ኣገልግሎት ከዓ ነቲ እስላማይ መንጢሉ ምፅዎ። ቤተ ክርስቲያን፣ ቤት ክርስቲያን ዲሞስ ቤት ጸሎት ተዓፂኒ ኣሎ ኢሉ ኣምፃሉ ኢሉ። እስላማይ እዩ፣ ምስ ሸውዓተ ደቁ ሓኒቑ ምፅዎ ካብ ድፋዕ። ኣብ ሓቀኛ ታሪክ ዝተመስረተ ከ ኣለኩም። እዚ ሃይማኖት ናትና። ካልእ ሃይማኖት ከይትእትውሉ። እዚ ጴንጦ ዶ፣ ቆስጦ ዶ፣ ጀሆባ ዶ ገለ መለ ኣይትእትውሉ። እዚ ኣይናትናን እዩ። ትማሊ ብምዕራባውያን ዝመፀ ንሃገር ኤርትራ ንምልማስ፣ ንሃገር ኤርትራ ንምብትታን ኢልካ ዝመፀ ኣይናትናን እዩ። ሃይማኖትና ፍሉጥ እዩ። ሃይማኖትና ከዓ ፍቕሪ እዩ። ኣብዚ ንኣምን ኣለና። ጓልና ወድና። ስለዚ ትጥንቀቁ። ካብ ኣረጋዊ፣ ካብ ገብረ ቂርቆስ ዶ፣ ካብ ልቻስ ዶ፣ ካብ ገለ ዶ፣ ኣብዚ ጥራይ ተጠንቀቁ። ካልእ ኣብ ነንሕድሕድና ድሌትና ክንገብር ንኽእል ኢና። ብዛዕባ ሃይማኖት ሽግር የብልና፣ ብዛዕባ ባህሊ ሽግር የብልና፣ ብዛዕባ እዚ ከዓ እቲ ንዓና ከንብረና ዝኽእል ኣቦታትና እንታይ ገይሮም መፂኦም፣ ንሕና ኸ እንታይ ክንገብር ኣለና እናበልኩ ናይ ሎሚ ምሸት ኣመውዒልኩም በዚኣ ክዓጽየ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ከምቲ ኩሉ ግዜ ንብሎ ክብርን ሞገስን ነቶም ጀጋኑ ሰማእታትና ይኹን። ወትሩ ዓወት ህዝብን መንግስትን ኤርትራ ይኹን። የቐንየለይ። ሃገራዊ መዝሙር ገይረ ክፋነወኩም እየ። ስለዚ ጽን ኢልኩም ሰማዕኩምኒ ኣዝየ የመስግነኩም። ጨቢጣቶ።